በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘአምን ወእትማኅፀን እክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም። ናአኵተከ ዘንሴብሐከ ንባርከከ ዘንትሀነከ ንስእለከ ዘናስተበቍዐከ ንገንነከ ዘንቀኒ ለስምከ ቅዱስ ሰጊድ ዘለከ ሰጊድ ኩሉ ብርክ ወለከ ይትቀነይ ኩሉ ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር አምላክና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለዓለም ዓለም ትነብር። ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ ኣምላኽነትካ ስለ ፈጣሪነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ ኣለና። ንጸሎት ንምስጋና ክንተኣኻኸብ ስለ ዝፈቐድካልና ክብርን ምስጋናን ንዓኻ ይኹን። ጸሎትና ተቐበልና፣ ልመናና ስምዓና። ንስኻ ትብለና ቃልካ ሰሚዕና ድማ እግዚኣብሔር ኣምላኽና ናትካ ክንከውን ድማ ንስኻ ርድኣና። ካብ ሞት ግብሪ ናብ ህያው ግብሪ ንትንስኣሉ ወርሃት ትንሳኤ ግበረልና። ብኢድ መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ኩሉ ደብሩ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማይ እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣቡን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ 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 ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ይሓልውናን ኣቕሪብናን ተቐቢልናን ተማሂቡናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምን ኣለና። ጸልዩ ጎይታና እግዚኣብሔር ኩሉ እትሕዝ ኣቦን ጎይታን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ ስለ ዘቕረብካናን ዝተቐበልካናን ስለ ዘቖምካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ቅርቢትን ኩሉ ሓይሊ ጸላእን ክነጽግጥ ስልጣን ዝሃብካና ንስኻ ከም ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ወኣምላክ ኣምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ፣ እነሆ ከኣ ብሓጢኣት ጠነስኩ። እነሆ ንሓቂ ውሽጢኻ እትደልዮ፣ ኣብ እውን ጥበብ መሃረኒ፣ ምእንቲ ክጸሪ ፍጹም ትእዛዝ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ፣ ሓጎስ ምድሓንካ ምለሰለይ፣ ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ ንስኻ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። መስዋእቲ ምሕራረይ ትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። ንኲናት ኢየሩሳሌም ውደቕ። ሽም መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽም ኣብ መሰውኢኻ ኣራኻ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ዘለዓለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንክሓድገለይ ከኣ ልምኖ። ኦራይት፣ ዓድልዎ በሉ። መዝሙር 151 ተነቢባ ምስ 130 ኣብ ሓጎስ፣ 131 ኣሽሊ፣ 132 ጴጥሮስ ፋሚሊ፣ 133 ኤልሳቤጥ፣ 134 ማማ ህድኣት፣ 137 ኣቦይ መሪጌታ፣ 138 ኣቦ ቀሺ፣ 141 ኣበባ ሓጎስ፣ 142 ኣስሊ፣ 146 ጴጥሮስ ፋሚሊ፣ 147 ኣቦይ መሪጌታ፣ 148 ጽጋቡ፣ ወንጌል ሉቃስ ኣባ ቀሺ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓተ ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሰሪ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣለና። ኣሜን። ክፍልታት ጸሎት ኣበባ ሓጎስ። ክፍልታት ጸሎት እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ። ኣሜን። ኣሜን። መዋእል ሰብ ዘይውዳእ ኣስሊ። መዋእል ሰብ ዘይውዳእ፣ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንስ ነፍሰይ ንጹር ዝኾንኪ ምኽንያት ምሃብኪ ነይርኪ። ግናኸ እቲ ጽዩፍ ዝኾነ ተግባር፣ እቲ ሕማቕ እከይ ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ሓጢኣት ዓራት ተሰጢሕኺ ኣብቲ ሸለልተኛ ከዳዕ ስጋኺ ከለኺ እንታይ እዩ ትትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድን ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራት ደቂሰ ዘለኹ፣ ኣብ ህይወተይ ዘይግደስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳደይ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕር በለለይ እብል ኣለኹ። ሎምን ኩሉ ሻዕን ንዘለኣለም ዓለም ኣሜን። ኣሜን። ኦ ንጽህቲ ድንግል ኤልሳቤጥ። ሄሎ፣ እስማዕ ዶ ኣለኹ? እወ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ድላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለውታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ፣ በዛ ለይቲ እዚኣ እሞ ጴጥሮስ ፋሚሊ። ኦኬ። ኦ ጎይታ፣ ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልና ዘለና ምሕረትካ ከምኡ ትኾነልና። ኣዒንቲ ኩሉ ንዓኻ ይብጻሕ፣ ይጽበያ ኣለዋ። ንስኻ ኸዓ ኣብ እዋን ምግቢ ትህቦም። ኦ ኣምላኽና መድሃኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረና። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣርድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይንበር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቁበይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ነፍሰይን ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻ ኣቦን ወድን መንፈስ ቅዱስ ንሓደ ምስጋናን ውዳሴን ግርማን ይባዕ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማን ንምሳኻ ምዝማርን ሰናይ እዩ እሞ፣ ምሕረትካ ኣብ ጽባሕ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ውዳሴ ስሉስ ቅዱስ ኣቦይ መርጌታ። ኣቦና ኣቦይ መርጌታ። ውዳሴ ስሉስ ቅዱስ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ ባርኸና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ኸኣ ተቐበለልና። ክብርን ምስጋናን ብፍጹም መዓርግን ንዓኻ ይግባእ፣ ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም ወደናን ኣበሳና እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ኣስተስርይልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም ማማ ህድኣት። ማማ ህድኣት ሚዩት ኢኺ ዘለኺ። እዚ መዝሙር ዳዊት ዘይኮነትን። ምስጋና ንቅድስት ድንግል ማርያም። ኣብዚ ወሊዐ እንታይ ሽም ገይረ ኣለኹ፣ ሃይላይት ገይረ ኣለኹ። ክንደይ ኣላ እሞ እታ ቁጽራ? ደሓን እታ ትቕጽል ከተንብብያ። እታ ናይ 34? ሰሚዐ እንታይ ሽም ገይረ ኣለኹ። ኣይመጸለይን እዩ ዘሎ ብቴሌፎን እሞ ኣብዚ ሕራይ ቁጽሪ ደሓን ከንብባ እሞ ብታ ካልኣይቲ ከንብባ። ካልእ። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎት ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ዘርኢ ሰብ ምእንቲ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ብኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎተ ሃይማኖት ህይወት። ማማ ህድኣት ትረኣየኪ ኣሎ ሕጂ? ኣብቲ ስታይ እኳ ኣብዚ ቴሌፎነይ ኣይወፀን፣ እቲ ክስታይ ሓደ ጥራሕ። ደሓን በቃ ደሓን። እቲ ክስታይ ንገሩኒ። ሓደ። ህይወት። ደሓን፣ እወ። እሺ፣ thank you። መእተዊ ጸሎት ሃይማኖት። ቅዱስ ስምካ ኢልካ ኦ ጎይታ ይቕረ በለልና፣ ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኣሜን። ከመ ምሕረትከ ኣምላክነ ወአኮ በከመ ኣበሳነ በከመ ምሕረትከ ኣምላክነ ወአኮ በከመ ኣበሳነ በከመ ምሕረትከ ኣምላክነ ወአኮ በከመ ኣበሳነ። ብቑዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘለካ፣ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕነቶም ኣነ ዝቐዳማዮም ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርኣና፣ ብህልውናኦም ክንዕቆብ ብቅዱሳን መላእኽቲ ክሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ዓለም ብሩኽ ኢኻ። ኣሜን። ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዝኸበርኩም ህዝበ እግዚኣብሔር፣ ካብቲ ዝተፈላለናሉ ግዜን ሰዓትን ጀሚሩ ብደሓነ ሰላም ዓቂቡ በዚ ዕለት እዚ በዚ ቅዱስ ኣርእስቲ ክንራኸብ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኣብ ዝሓለፈ ግዜና ቅድሚ ሰሙነ ሕማማት ምስጢረ ቀንዴል ኢና ርኢና። ነዚ ምስጢር እዚ ሒዞምልና ዝነበሩ ኣቦና ኣበይ ቀሺ ዲበ ኩሉ ካብ ቅድስቲ ማርያም ቤተ ክርስቲያን ኦክላንድ እዮም። ከም ፈቓድ እግዚኣብሔር ካብ ሎሚ ጀሚርና ንሪኦ ምስጢረ ክህነት ዝብል እዩ ማለት እዩ። ካብቲ ዝጀመርናሉ ታሽዓይ ማለት እዩ። እቶም መጽሓፍ ሒዝና ዘለና ኣብ 229 ገጽ ይጅምር። ምስጢረ ክህነት ኣገልግሎት ዕርቅን ጉስነትን እዩ። ይረኣየኩም ክህሉ ተስፋ ገብር። ሓንቲ ጥቕሲ ኣቐሚጡ ኣሎ። ንሱ ልኡኽ እግዚኣብሔር ጎይታ ሰራዊት እዩ። ክብደት ናይቲ መዓርግ ልኡኽ ናይ መን እዩ? ልኡኽ እግዚኣብሔር ጎይታ ሰራዊት እዩ። ስለ ዝኾነ ከናፍር ካህን ፍልጠት ይሕልዋ እዩ። ልኡኽ ስለ ዝኾነ ምስጢር ኣምላኽ፣ ፍልጠት ኣምላኽ ተቐቢሉ ናብ ጉስነትን ዕርቅን ዝውዕል ኣገልግሎት ዝህብ ወኪል ወይ ልኡኽ ናይ እግዚኣብሔር ማለት እዩ። ከናፍር ካህን ፍልጠት ይሕልዋ እዩ። ንሕጊ ድማ ካብ ኣፉ ይደልዩ። ናይ እግዚኣብሔር ልኡኽ ስለ ዝኾነ እቲ ዝዛረቦ ኩሉ ካብ እግዚኣብሔር ዝተረኽበ ኩሉ እቲ መልእኽቲ ምስ ግዜን ኩነታትን ተስፋ፣ ትምህርቲ፣ ተግሳጽ፣ ምኽሪ፣ ውሳኔታት እውን እንተኾነ ካብ እግዚኣብሔር። ከናፍር ካህን ፍልጠት ይሕልዋ፣ ንሕጊ ድማ ካብ ኣፉ ይደልዮም እሞ ሕጊ ሓቂ ኣብ ኣፉ ነበረ፣ ኣብ ከናፍሩ ኸዓ በደል ኣይተረኽበን። ንሱ ብሰላምን ቅንዕናን ምሳይ ተመላለሰ፣ ንብዙሓት እውን ካብ ኣበሳ መለሰ። ሚልክያስ ምዕራፍ 2 6ን 7ን። ስለዚ እዛ ጥቕሲ ሚክያስ 2 6ን 7ን ጽሙቕ ዝበለ ምስጢር ይነግረና። ንሱ ልኡኽ እግዚኣብሔር ጎይታ ሰራዊት እዩ። ተክህነ ኣገልገለ ካብ ዝብል ግስ ዝወፀ ኮይኑ ካህን ማለት ኣገልጋሊ፣ ካህናት ማለት ከዓ ኣገልገልቲ፣ ናይ እግዚኣብሔር ኣገልገልቲ፣ ናይቲ ቃል ኣገልገልቲ፣ ናይ እግዚኣብሔር ጎይታ ሰራዊት ልኡኻት። እሱ ስለ ዝኾነ ከዓ ከናፍር ካህን ፍልጠት ይሕልዋ እዩ። ፍልጠት ኣምላኽ ይሕልዋ። ከናፍር ካህን ኩሉ ግዜ ፍልጠት ይሕልዋ። ንሕጊ ድማ ካብ ኣፉ ይደልዮም እሞ ሕጊ ሓቂ ኣብ ኣፉ ነበረ፣ ኣብ ከናፍሩ ከዓ በደል ኣይተረኽበን። ንሱ ብሰላምን ብቕንዕናን ምሳይ ተመላለሰ፣ ንብዙሓት ከዓ ካብ ኣበሳ መለሰ እዩ። እንታይ ክህነት? ኣገልግሎት ዕርቅን ጉስነትን። ንመን እዩ ዝዓርቕ? ነቶም ብሓጢኣት ምኽንያት ምስ ነብሶም፣ ምስ ስግኦም፣ ምስ ኣምላኾም ተባኢሶም ዝነበሩ፣ ብመገዲ ንስሓ ምስ ነብሶም፣ ምስ ህይወቶም ከም ዝዕረቑ፣ ምስ ፈጣሪኦም ከም ዝዕረቑ፣ ነብሶም ከም ዝፈቕዱ ይገብር። ንብዙሓት ንሱ ብሰላምን ብቕንዕናን ምሳይ ተመላለሰ፣ ንብዙሓት እውን ካብ ኣበሳ መለሰ። ከናፍር ካህን ፍልጠት ይሕልዋ፣ ንሕጊ ኸዓ ካብ ኣፉ ይደልዮም እሞ ሕጊ ሓቂ ኣብ ኣፉ ነበረ፣ ኣብ ከናፍሩ ኸዓ በደል ኣይተረኽበን። ንሱ ብሰላምን ቅንዕናን ምሳይ ተመላለሰ፣ ንብዙሓት ከዓ ካብ ኣበሳ መለሰ እዩ። ስለዚ እቶም መጽሓፍ ዘለና ካህን እንታይ እዩ? ልኡኽ እግዚኣብሔር ጎይታ ሰራዊት። ቁጽሪ 1 ካህን ልኡኽ እግዚኣብሔር ጎይታ ሰራዊት። ቁጽሪ 2 ከናፍር ካህን ፍልጠት ይሕልዋ። ቁጽሪ 3 ንሕጊ ካብ ኣፉ ይደልዩ። ቁጽሪ 4 ሕጊ ሓቂ ኣብ ኣፉ ነበረ። ቁጽሪ 5 ኣብ ከናፍሩ በደል ኣይተረኽበን። ቁጽሪ 6 ብሰላምን ብቕንዕናን ምሳይ ወይ ምስ ኣምላኽ ተመላለሰ። ቁጽሪ 7 እታ መዛዘሚ ሓሳባት ከኣ ንብዙሓት ካብ ኣበሳ መለሰ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። እቶም መጽሓፍ ዘለና ህድእ ኢልና ኣብ ገዛ ክነንብቦ ኢና። ምናልባት መጽሓፍ ንዘይብልና ግን ንእሽተይ ኣብዚ መእተዊ ብሓንሳብ ከነንብብ ኢና። ምስጢረ ክህነት ካብቶም ሸውዓተ ምስጢራተ ቤተ ክርስቲያን ሓደ እዩ። ከምኡ እውን ካብቶም ፈጺሞም ዘይድገሙ ኣርባዕተ ምስጢራት ቤተ ክርስቲያን ኮይኑ፣ ግብረ ክህነት ንዝተማህሩን ኣብ ውልቃዊ ህይወቶም እውን ማሕበራዊ ናብርኦምን መንፈሳዊ ኣገልግሎቶምን ብህዝብን ብቤተ ክርስቲያን ብጽቡቕ ንዝተመስከረሎም ብቑዓት ኣገልገልቲ ዝወሃብ መዓርግ ኣገልግሎት እዩ። ካህናት ኣርኣያ ናይቲ ፍጹም ሊቀ ካህናት ዝኾነ ክርስቶስ ብምስዓብ፣ ንሱ ብምጽኣቱ ክሳዕ ዝምለስ ኣብ ክንድኡ ኮይኖም፣ ብሓጢኣት ንዝወደቐን ብእምነት ካብ እግዚኣብሔር ንዝረሓቐን ኩሉ ሰብ ምስ እግዚኣብሔር ዝዓርቁን ነቲ ዝተዓርቀ ኩሉ ድማ ብእሙንነት ዝሕልውን ዝምግቡን ጓሶት ኣምላኽ እዮም። ስለዚ መዓርገ ክህነት ንመን ይወሃብ? እቶም ከም ፍቓድ እግዚኣብሔር ብቤተ ክርስቲያን ብእግዚኣብሔር መዓርገ ክህነት ዝተዋህቡኸ እንታይ እዮም ዝዓዩ? ኣብዛ ቀዳመይቲ መእተዊ ገሊጽልና ኣሎ እዩ። 9.1 ኣገልግሎት ዕርቅን ጉስነትን። ጎይታናን መድሓኒናን የሱስ ክርስቶስ ካብ ሰማያት ወሪዱ ካብ ቅድስቲ ድንግል ማርያም ተወሊዱ ሰብ ክኸውን ዘድለዮ ካህንን መስዋእትን ሰዋእን ኮይኑ ምስ እግዚኣብሔር ኣቦ ክዓርቀና ሕያዋይ ጓሳ ኮይኑ ብምጉሳይ ናብታ ዘለኣለማዊት ደንቤናን ቤትናን ምእንቲ ከብቅዓና እዩ። ስለዚ ናይ ዝኾነ ይኹን ካህን ዝለዓለ ናይ ኣገልግሎት ክህነት ኣርኣያኡ እቲ ዘለኣለማዊ ሊቀ ካህናት ኢየሱስ ክርስቶስ፣ ናይ ኣገልግሎት ጉስነት ዝለዓለ ኣርኣያኡ ድማ ባዕሉ ተሓለቓ ኩሎም ጓሶት ዝኾነ ጎይታናን መድሓኒናን ኢየሱስ ክርስቶስ እዩ። ንኻህን ይኹን ንምእመን ቅድሚ ጎይታናን መድሓኒናን ኢየሱስ ክርስቶስ ዝስራዕ ኣርኣያ ክህልዎ ኣይግባእን። ጎይታና ምድራዊ ተልእኾ ፈጺሙ ናብቲ ሰማያዊ ማሕደሩ ክዓርግ ከሎ፣ እቲ ክህነታዊ ናይ ምትዕራቕን ምጉሳይን ናይ ምእሳርን ምፍታሕን ተልእኾኡ ነቶም ዝሓረዮምን ኣስተምህሩ ዘሰልጠኖምን ቅዱሳን ሃዋርያቱ ሓዲጉሎም ከደ። ነቲ ንሱ ከይገለጾ ዝኸደ ንክህነት ዝምልከት ምስጢራት ድማ ብመንፈስ ቅዱስ ገይሩ ገለጸሎም። ቅዱሳን ሃዋርያት ድማ ነቲ ዝተቐበልዎን ዝተገልጸሎምን ምስጢራት ነቶም ንሳቶም ብስልጣን መንፈስ ቅዱስ ዝሸምዎም ኤጲስቆጶሳትን ካህናትን ወይ ሽማግለታትን ብምግላጽ ነቲ ክህነታዊ ኣገልግሎት ናብቲ ዝስዕብ ካልኣይ ወለዶ ኣሰጋገርዎ። ብኸምዚ እናተተኻኽአ ድማ ኣገልግሎት ክህነት ክሳዕ ኣባና በጺሑ ኣሎ፣ ገና ክሳዕ ምጽኣት እውን ክቕጽል እዩ። ኣብዚ ዘለናዮ ዘመን ናይ ቅድስቲ ቤተ ክርስቲያንና ዝዓበየ ጸገም፣ ገለገለ ካህናት ናይቲ ዝፍጽምዎ ምስጢራት መጽሓፍ ቅዱሳዊ መሰረት ዘይፈልጥዎ ምዃኖምን በቲ ምስጢራት ገይሮም ንዘገልግልዎ ህዝቢ እውን ዘየስተምህርዎ ምዃኖምን እዩ። እዚ ኸኣ ካብቶም ካህናት ጥራይ ዘይኮነስ ቤተ ክርስቲያን እውን ብግቡእ ስለ ዘየሰልጠነቶም እዩ። ኣብዛ እንነብረላ ዘሎና ዓለም ዘሎ ማእለያ ዘይብሉ ጸገማት በቶም ሓሓሊፍና እንፍጽሞም ምስጢራት ጥራሕ ክፍትሑ ኣይክእሉን እዮም። ካህን፣ ዲያቆን፣ መምህር፣ ጓሳ ብኣገልግሎቱ መራሒ፣ ኣማኻሪ፣ ሓላዊ ወዘተ እዩ። ነዚ ክህነታዊ ተልእኾኡ ሓላፍነታዊ ብዝኾነ ኣገባብ ክፍጽመሉ ዝኽእል ብቕዓት እንተ ዘየጥርዩ፣ እቲ ተቐቢልዎ ዘሎ መዓርግ ኣገልግሎት ብዕዳ ደም ኣእላፋት ነፍሳት ተሓታቲ ክገብሮ ይኽእል እዩ። ነተን ክጓስየን ዝተዋህብኦ ኣባጊዑ ካብ ጥፍኣት ከድሕነንን መንግስተ ሰማያት ንምውራስ ከብቅዐንን ተባሂሉ ኣብ ክንዲ ክርስቶስ ክኸውንን ኣብ መሰረት ነቢያትን ሃዋርያትን ክቐውምን ብልሓተኛ ሃናጺ ኮይኑ ንምእመናኑ ማሕደር ኣምላኽ ንምዃን ዝበቕዑ መንፈሳዊ ቤት ገይሩ ክሃንጾምን መዓርገ ክህነት ዝተቐበለ ሰብ ሃዋርያዊ ግቡኡ ከም ዝግባእ ገይሩ ብብቕዓት እንተዘይፈጺምዎ ብዕዳ ደም ክርስቶስን ብዕዳ ደም ናይተን ካብ ኢዱ ዝጠፍኣ ኣባጊዕን ክሕተት እዩ። እግዚኣብሔር ካብዚ ከም ዝሰውረና። ስለዚ ቅድስቲ ቤተ ክርስቲያን ንኣገልግሎታ ካብ ድርብ ዕዳ ደም፣ ንኣገልገልታ ካብ ድርብ ዕዳ ደም ከተድሕኖም መዓርጎም ዝሓቶ ሃዋርያዊ ተልእኾ ኣብ ምፍጻም ዝሕግዞም ብቑዕ መጽሓፍ ቅዱሳዊ ኣስተምህሮ ከተስንቖም ሰማያዊ ሓላፍነታ እዩ። ሕራይ እቶም መጽሓፍ ሒዝና ዘለና። ስለዚ ምስ በለ ድስቲ ትብል ዘላ ሓንቲ ጎዲልዋ ኣሎ ብድሕሪት። ቅድስቲ ቤተ ክርስቲያን ብርሳስ ወይ ብበሮ ጌርኩም ትመልኡላ ቅ ጎዲልዋ ኣሎ። ስርዓት ቅድስቲ ቤተ ክርስቲያን ከም ዝእዝዞ ምስጢራተ ቤተ ክርስቲያን ብዘይካ ብኻህንን መዓርገ ክህነት ብዝተቐብአ ሰብን እንተዘይኮይኑ ብኻልእ ሰብ ክፍጸም ኣይግብኦን እዩ። ስለዚ ነፍሲ ወከፍ ካህን ካብ ኣባላት ቤተ ክርስቲያን ኮነ ካብ ካልኦት ኣካላት ብዛዕባ እቲ ዝፍጸም ምስጢራት ንዝቐርበሉ ከቢድ ይኹን ቀሊል ሕቶታት ብብቕዓት ክምልስ ክህነታዊ ሓላፍነቱ እዩ። እቶም ኣብቲ ምስጢር ዝካፈሉ ምእመናን ብዛዕባ እቲ ምስጢር ምሉእ ርድኢት ከም ዝህልዎም ጌርካ ምስትምሃር እውን ሃዋርያዊ ግቡኡ እዩ። ብኹሉ ባህሪኡን ኣካይድኡን ነቲ ሃዋርያት ዝገለጽዎ ናይ ህይወትን ኣገልግሎትን ረቋሒታት ኣማሊኡ ንክርስቶስ ጎይትኡን ንቅዱሳን ሃዋርያቱን ብምምሳል ንህዝቡ ኣርኣያ ክኸውን ክዝንግዖ ዘይግባእ ተልእኾ እዩ። 9.2 ኣድማሳዊ ክህነት። 9.1 እንታይ ኢና ርኢና? ኣገልግሎት ዕርቅን ጉስነትን። 9.2 ኣድማሳዊ ክህነት። ኣገልግሎት ክህነት ካብቲ ምስ ኣቦና ኣብርሃም ዝተገብረ ኪዳን ዝመሰረቱ እምነት እዩ ዝጅምር። ንወዲ ሰብ ዝተገልጸሉ ግዜ ንምምልካት እምበር ሽዑ እዩ ጀሚሩ ንምባል ግን ኣይኮነን። ቅድሚ እቲ ብመዓርግ ኣሮን ዝተሰርዐ፣ እቲ ብመዓርግ መልከ ጼዴቅ ዝተሰርዐ ክህነት ንኣብርሃም ነቲ ኣቦ እምነት ምግላጹ ዕብየት ናይ መልከ ጼዴቅ ናይ ክርስቶስ ክህነት ዘመልክተና እዩ። ክህነት ኣሮን ድሕሪ ናይ መልከ ጼዴቅ ድሕሪ ኣስታት 400 ዓመት እዩ ዝተሰርዐ። ህዝቢ እስራኤል ካብ ባርነት ግብጺ ተናጊፉ ባሕሪ ኤርትራ ምስ ተሳገረ፣ እግዚኣብሔር ብኣፍ ሙሴ ገይሩ ንህዝቢ እስራኤል ነቲ ካብ ግብጻውያን ዝገበርክዎን ብኽናፍ ንስሪ ጸይረ ናባይ ከም ዘውጻእኩኹምን ድማ ባዕላትኩም ርኢኹም ኢኹም እሞ፣ ሕጂ ድማ ቃለይ ኣጸቢቕኩም ተሰማዕኹም፣ እንተተኣዘዝኩም፣ ኪዳነይ እውን እንተሓለኹም፣ ኩላ ምድሪ ናተይ እያ እሞ፣ ሓለፋ ኩሎም ህዝብታት ገንዘበይ ክትኮኑኒ ኢኹም። ንስኻትኩም መንግስቲ ካህናትን ቅዱስ ህዝብን ክትኮኑኒ ኢኹም ኢሉ ተዛረቦም። ዘጸኣት 19 ካብ 4 ክሳብ 6። እዚ ኣበሃህላ ናይ እግዚኣብሔር ንኣድማሳዊነት ወይ ሓፈሻዊ ናይ ክህነት ብንጹር ዘመልክት እዩ። ኣብቲ ጥቕሲ ብንጹር ተገሊጹ ከም ዘሎ ግዳ፣ እቲ ክህነታዊ ታራ ናይ ነፍሲ ወከፍ ሰብ ንቓሉ ኣጸቢቕካ ምእዛዝን ንኺዳኑ ምሕላውን እዩ። ኪዳን ክህነትን መስዋእትን ኣብ ዘየቑመሉ ዘመን፣ ካብ ኣዳምን ሄዋንን ጀሚሩ ክሳብ ያዕቆብ፣ ነፍሲ ወከፍ ሰብ ነናቱ መስዋእቲ የቕርብ ምንባሩ ንኣድማሳውነት ናይ ክህነት ጭቡጥ መርትዖ እዩ። እግዚኣብሔር መንግስትን ካህናትን ክትኮኑኒ ኢኹም ኢሉ ኣድማሳውነት ክህነት ድሕሪ ምእዋጁ ግና ከይደንጎየ ብኡ ንብኡ ኣዝዩ ልዕል ዝበለ ደረጃ ዘለዎ ኪዳን ክህነት ኣወጀን። ይቕሬታ፣ ኪናት ኪዳን ክህነት ኣቖመን፣ ኣወጀን ኣቖመን። ካብ 12 ነገዳት ንሓደ ነገድ ሌዊ፣ ካብ ነገድ ሌዊ ድማ ንኣሮን ካህን ስድራ ቤቱን ንኪዳን ክህነት ሓረየ። ዘጸኣት 28:1፣ ዘኍልቍ 3:5 ክሳብ 13። ናይዚ ፍሉይ ክህነት እዚ ሕግታት ብንጹር ብምግላጽ፣ ካብ ኣድማሳዊ ክህነት ዘለዎ ፍሉይነትን ጸብለልታን ብዘየማትእ መገዲ ኣብርሆ። ዘጸኣት 28:1 ክሳብ 43፣ 29:1 ክሳብ 46። ኣድላይነት ኣድማሳዊ ክህነት። ሕርየት ንኣገልግሎት። ሓደ ፈጺሙ ክጽንጋዕ ዘይግብኦ ሓቂ ግና፣ ኣብቲ ኣድማሳዊ ክህነት ዘየለ ሰብ ነዚ ክህነታዊ ተልእኾ እዚ ክሕረ ዘይክእል ምዃኑ እዩ። ንእግዚኣብሔር ብምእማን፣ ንቓሉ ብምልኣት ብምእዛዝን ንኺዳኑ ብምሕላውን ርእሱ ዘይቀደሰን ኣድማሳዊ ክህነቱ ዘየኽበረን ሰብ ንክህነታዊ ተልእኾን ኣገልግሎትን ክሕረ ብቑዕ ኣይኮነን። ይትረፍ ንክህነት ክበቅዕ፣ በቶም ብቑዓት ካህናት ብዝግበር ኣገልግሎት ክግልገልን ክረብሕን እውን ኣይብቑዕን እዩ። ርክብ ምስ ኣምላኽ። እግዚኣብሔር ኣብቲ ኣድማሳዊ ክህነት ምስ ዘየለ ሰብ ፈጺሙ ርክብ የብሉን። እስራኤላውያን ሓለፋ ኩሎም ካልኦት ህዝብታት ገንዘቡን ጥሪቱን ክኾንዎ ዝኸኣሉ ኣብ ኪዳን ኣድማሳዊ ክህነት ስለ ዝኣተዉ እዮም። ስለዚ ድማ ይመርሖም፣ ይሕልዎም፣ ይምግቦም፣ ይዛረቦም፣ ይምህሮም፣ ይግለጸሎም ነበረ። እቶም ካልኦት ኣህዛብ ግና ምስ እግዚኣብሔር ኪዳን ኣትዮም ኣብቲ ኣድማሳዊ ክህነት ስለ ዘይተሓቕፉ፣ ነዚ ኩሉ መለኮታዊ ሓለፋታት ክረኽቡ ኣይበቕዑን። እስራኤላውያን ድማ ናብዚ ክህነታዊ ዝምድና እዚ ስለ ዝኣተዉ፣ ናብ ኣምላኽ ክጽልዩ፣ ምስጋና ከቕርቡ፣ ንመስዋእቲ ዝኸውን እንስሳን እኽልን ወይንን ሒዞም ክመጹ ይኽእሉ ነበሩ። ኣብ እስራኤል ዘይኮነ ሰብ ነዚ ዝተጠቕሰ መስዋእቲ ሒዙ እንተ ዝመጽእ ከቕርብ ኣይፍቀደሉን እዩ። ምኽንያቱ ኣብቲ ናይ ኣድማሳዊ ክህነት ኪዳን ኣይተዓቕፈን። ዕብራውያን 4:1 ክሳብ 5፣ ነህምያ 2:19 ክሳብ 20፣ ኤፌሶን 2:11 ክሳብ 12። ሳልሳይ፣ ትእዛዝ ኣምላኽ ምቕባል። ኩሉ እቲ እግዚኣብሔር ዝኣዘዞ ሕግታት ብሉይ ኪዳን ነቶም ኣብ ኣድማሳዊ ክህነት ዝተሓቕፉ ሰባት ጥራሕ እዩ ዝምልከት። ኣብ ኣድማሳዊ ክህነት ተሓቒፉ ክንሱ ንሕጊ ኣምላኽ ብምጥሓስ ርእሱ ዘርከሰን ንኣምላኽ ኣብ ሰብነቱ ዘይቀደሰን ሰብ እንተጸለየ፣ መስዋእቲ እንተቕረበ፣ ኣብ ኣምላኽ ቅቡል ኣይኮነሉን እዩ። ቅድስና ዋላ እቲ ካህን እውን እንተኾነ ብኣድማሳዊ ክህነቱ ገዛእ ርእሱ ክቕድስ እንተኽኢሉ ጥራሕ እዩ በቲ ክህነታዊ ኣገልግሎት ኣብ ክንዲ እግዚኣብሔር ኮይኑ ንህዝቡ ክቕድስ ዝኽእል እዩ። ሊቀ ካህናት ኤልን እቶም ክልተ ካህናት ደቁን ርእሶም ስለ ዘይቀደሱ፣ ነቲ ክህነታዊ ኣገልግሎቶምን ነቲ ቤት መቕደስ ከይተረፈ ኣርከስዎ። ብሰሪ እዚ ሓጢኣት እዚ እግዚኣብሔር ካብ መቕደሱን ህዝቡን ኣገልግሎቱን ተፈልየ። ታቦት ኣምላኽ ድማ ብዘይ ግዙራት ተማሪኹ ኣብ ቤት ጣዖት ተቐመጠ። ቀዳማይ ሳሙኤል ምዕራፍ 2 ቁጽሪ 12 ክሳብ 17፣ ቁጽሪ 23 ክሳብ 36፣ ምዕራፍ 3 ክሳብ ምዕራፍ 6። እምበኣር ብኣድማሳዊ ክህነቱ ርእሱ ዘይቀደሰ ካህን ይኹን ምእመን ብክህነት ከገልግልን ክግልገልን ብቑዕ ኣይኮነን፣ ኣይግብኦን ከኣ እዩ። ኣድማሳዊ ክህነትን ኣገልግሎትን። ብዝተረፈ ኣድማሳዊ ክህነት ስለ ዘለዎ ጥራይ ካህን ኮይኑ ኩሉ ምስጢራትን ኣገልግሎትን ክፍጽም ከም ዝኽእል ዝሓስብ ወይ ዝህቅን ሰብ ደረቱ ዝሓለፈን ርእሱ ንዘሰቅቕ መዓት ዝሓጸየን ሰብ እዩ። ምኽንያቱ ከም ኣሮን ብኣምላኽ እተጸውዐ ደኣ እምበር ነዚ ክብሪ እዚ ሓደ እኳ ባዕሉ ኣይወስዶን እዩ። ዕብራውያን ምዕራፍ 5 ካብ 4 ክሳብ 5። ኣብነታት። ቆራሕን ዳታንን ኣቢራምን ኣድማሳዊ ክህነቶም ኣገልግሎትን መዓርግ ክህነትን ዘይሕውሰሎም መሲልዎም ባዕላቶም ክወስድዎ ተላዕሉ እሞ ንሙሴን ንኣሮንን ብዘሎ ኣኼባ እስራኤል ኩሎም ቅዱሳን እዮም፣ እግዚኣብሔር ድማ ኣብ ማእኸልኩም እዩ እሞ እምብዛ ኣብዚሕኩምዎ፣ ስለምንታይ ኣብ ልዕሊ ማሕበር እግዚኣብሔር ትዕበዩ ኣለኹም ኢሎም ተላዕልዎም። ዘሌዋውያን 16 ካብ 1 ክሳብ 3። እስኪ ቸክ ግበርዋ ኣቦና፣ ዘኍልቍ ድያ ዘሌዋውያን እያ? ሙሴ ኩላቶም ጸጽንሆኦም ሒዞም ዕጣን ሓውን ገይሮም ከም ዝቐርቡ ብምግባር፣ እቲ እግዚኣብሔር ዝሓረዮ ሰብኣይ ንሱ ቅዱስ ይኹን ኢሉ ነቲ ፍርዲ ንዋንኡ ንእግዚኣብሔር ሃቦ። ነቶም ጽንሃህ ዝሓዙ 250 ሰባት ሓዊ ካብ ሰማይ ወሪዳ በልዓቶም። ነቶም ኣብ ሰፈሮምን ኣፍ ደድንኳውንቶምን ዝነበሩ ድማ ምድሪ ኣፋ ከፊታ ወሓጠቶም። እግዚኣብሔር ይቕረ ይበለልና። ኣብ ላዕሊ ዘሌዋውያን 16፣ ኣቦና ቸጊርኩሞ? ዘሌዋውያን ድያ ዘኍልቍ ምዕራፍ 16 ትብል ዘላ? እታ ቀዳመይቲ ካብ 1 ክሳብ 3። ዘሌዋውያን? ዘሌዋውያን ድያ ዘኍልቍ እዩ? ነቲ ብደቂ ቆራሕ ዝረኸሰ ብሓዊ ኣምላኽ ድማ ዝተቐደሰ ጽንሃታትን ንመዘከርታን ንመለበምን ክኸውን ኢሉ ክሳዕ ዝረቅቕ ተቐጥቂጡ ኣብቲ መሰውኢ ክልበጥ ድሕሪ ምእዛዙ፣ ካብ ዘርኢ ኣሮን ዘይኮነ፣ ካብ ዘርኢ ኣሮን ዘይኮነ ጓና ሰብ ክዓጥን ኢሉ ናብ ቅድሚ እግዚኣብሔር ከይቀርብ፣ ከም ቆራሕን ከም ኣኸብኡን ከይከውን ንደቂ እስራኤል መዘከርታ ይኹን በለ። ዘኍልቍ 16:36 ክሳብ 40። እግዚኣብሔር ነዚ ውሳኔኡ ኣብ ልዕሊ እስራኤላውያን ክስርቶ ዝደለየ ድማ፣ ካብ ነፍሲ ወከፍ ማይ ቤት ነገድ ሓሓደ በትሪ ወሲዱ ናብ ድንኳን ምስክርነት ከእትዎ ንሙሴ ኣዘዞ። ሙሴ ከምቲ ዝተኣዘዞ ድሕሪ ምግባሩ፣ ንጽባሒቱ ናብቲ ድንኳን ኣተወ። እታ ቅድስቲ በትሪ ኣሮን ከኣ ጠጢዓ፣ ቆጽሊ ዓምቢባን ብሱል ካዕካዕ ፈርያን ጸንሓቶ። እዚ ኸኣ ናይ ኣሮን ሕርየት መረጋገጺ ኾነ። በዚ ኸምዚ ድማ ነቲ ደቂ እስራኤል ዘጉረምረሙልኩም ምጉርምራም ኣብ ቅድመይ መወዳእታ ክገብረሉ እየ ዝበሎ ቃል ፈጸመ። ኦሪት ዘኍልቍ ምዕራፍ 17 ካብ 1 ክሳብ 11። ንጉስ ሳኦል ንሱ ከቕርቦ ዘይተፈቕደሉ መስዋእቲ ብድፍረት ምስ ሰውአ፣ እግዚኣብሔር ነዓቖ እሞ ካብ መንግስቱ ሰዓሮ። ቀዳማይ ሳሙኤል ምዕራፍ 13 ቁጽሪ 5 ክሳብ 14። ንጉስ ዖዝያ ልቡ ንጥፍኣቱ ምስ ተዓበየሉ፣ ናብ መቕደስ እግዚኣብሔር ኣትዩ፣ ኣብቲ መሰውኢ ዕጣን ክዓጥን ደፈረ እሞ፣ እግዚኣብሔር ብለምጺ ወቕዖ። ካልኣይ ዜና መዋእል 26 ካብ 16 ክሳብ 21። ኣድማሳዊ ክህነት ኣብ ሓዲስ ኪዳን። እግዚኣብሔር ዘይልወጥ ኣምላኽ ስለ ዝኾነ፣ ብዛዕባ ኣድማሳዊ ክህነትን ኣገልግሎታዊ ክህነትን ዝነበሮ ሕግን ኣሰራርሓን ኣይለወጠን። ኣብቲ ክርስቶስ ንቅዱስ ስግኡ ቆሪሱ ንኽቡር ደሙ ኣፍሲሱ ዘቖሞ ሓዲስ ኪዳን ዝተሓቑፈ ዘበለ ኩሉ ክርስትያን ኣድማሳዊ ክህነት ከም ዘለዎ ብቅዱሳን ሃዋርያቱን መላእኽቱን ብኸምዚ ዝስዕብ ገይሩ ገለጸልና። ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም፣ ንስኻትኩም እውን ከም ህያዋን ኣእማን ኮንኩም፣ ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ፣ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ንስኻትኩም ግና ደግነት ናይቲ ካብ ጸልማት ናብቲ ዘገርም ብርሃን ዝጸውዓኩም ኣምላኽ ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም። ቀዳማይ ጴጥሮስ ምዕራፍ 2 ቁጽሪ 4 ክሳብ 5፣ 9 ክሳብ 10። ንዕኡ ነቲ ዘፍቀረና ዘሎ ካብ ሓጢኣትና እውን ብደሙ ዝሓጸበና ንእግዚኣብሔር ኣቦኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘለኣለም ኣለም ንዕኡ ይኹን፣ ኣሜን። ራእይ 1 ቁጽሪ 4 ክሳብ 6። እቲ ገንሸል ነቲ መጽሓፍ ምስ ወሰዶ ኸኣ፣ እቶም ኣርባዕተ እንስሳን እቶም 24 ሽማግለታትን ነፍሲ ወከፍ መሰንቆን ዕጣን ዝመልአ ጽዋእ ወርቅን ሒዞም፣ እዚ ድማ ጸሎት ናይቶም ቅዱሳን እዩ፣ ኣብ ቅድሚ እቲ ገንሸል ተደፍኡ። ንሳቶም ከኣ፣ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብታትን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽና ዝኾኑ መንግስትን ካህናትን ገበርካዮም፣ ኣብ ምድሪ ድማ ክነግሱ እዮም እሞ፣ ንስኻ ነቲ መጽሓፍ ክትወስዶ፣ ነቲ ማሕተሙን ክትፈትሖ ብቑዕ ኢኻ እናበሉ ሓዱሽ መዝሙር ዘመሩ። ራእይ 5 ቁጽሪ 8 ክሳብ 10። እዚ ብደም ክርስቶስ ንነፍሲ ወከፍ ክርስትያን ዝተዋህበ ኣድማሳዊ ክህነት እዚ ዘቕርቦ መስዋእቲ ንስጋኻ ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርካ ምቕራብ እዩ። ሮሜ 12:1። ዝኾነ ይኹን ካህን ንናይ ሓደ ክርስትያን ምእመን ስጋ ህያውን ቅዱስን ንኣምላኽ ባህ ዘብልን መስዋእቲ ገይሩ ከቕርቦ ኣይክእልን እዩ። እዛ ተግባር እዚኣ ናይቲ ካብ ክርስቶስ ኣድማሳዊ ክህነት ዝተቐበለ ውልቀ ሰብ ሓላፍነት እያ። ስጋና መቕደስ ኣምላኽ እዩ። ስጋና መስዋእቲ እዩ። ኣብቲ መቕደስ ስግኡ ንገዛእ ስግኡ መስዋእቲ ገይሩ ዘቕርብ ካህን ድማ ባዕሉ እቲ ሰብ እዩ። ስለዚ ድማ እዩ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ዝተባህለልና። እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ሮሜ 12:1። ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ሓደ እኳ ነታ ቤት መቕደስ ኣምላኽ እንተ ኣማሰነ፣ ኣምላኽ ከማስኖ እዩ። ቤት መቕደስ ኣምላኽ ቅድስቲ እያ፣ እዛ ቤት መቕደስ እዚኣ እውን ንስኻትኩም ኢኹም። ሮሜ 12:1፣ ቀዳማይ ቆሮንቶስ 3:16 ክሳብ 17፣ 6 ምዕራፍ 19 ቁጽሪ ክሳብ 20፣ ካልኣይ ቆሮንቶስ 3:16። ክህነት ክርስቶስ። ክርስቶስ ንሱ መቕደስ፣ ንሱ መስዋእቲ፣ ንሱ ካህን ኣርኣያ ኮይኑ ከም ዘገልገለ ቃሉ ኣረጋጊጹልና እዩ። መቕደስ፣ መቕደስ ከም ዝኸውን ኣቐዲሙ ብነቢያት ተነጊሩ ነበረ። ኢሳያስ 8:13 ክሳብ 15። ስግኡ መቕደስ ምዃኑ ባዕሉ ንኣይሁድ ነጊርዎም እዩ። ዮሃንስ 2:18-21። ነዚ ቤት መቕደስ እዚ ኣፍርስዎ፣ ድሕሪ ሰለስተ መዓልቲ ከተንስኦ እየ ዝበሎ ቃል ሒዙ ዘሎ። ናይ ሰማያዊት ኢየሩሳሌም መቕደስ ምዃኑ ንቅዱስ ሃዋርያኡ ብራእይ ገሊጹሉ ኣሎ። ኢየሩሳሌም ኢ ተደጊማ ኣላ። እቶም መጽሓፍ ዝሓዝና ብጎኒ ንኣርማ። ራእይ 21:22። መስዋእቲ፣ መስዋእቲ ምዃኑ ሙሉእ ሓድሽ ኪዳን ዘረጋግጾ ሓቂ እዩ። ሮሜ 8:3፣ ዕብራውያን 2:14-17። ሊቀ ካህናት ኮይኑ ንመስዋእቲ ስግኡ ናብ ኣቦ ዘቕረበ ድማ ባዕሉ እዩ። ዕብራውያን 9:14፣ ኤፌሶን 5:2-25። ክህነት ምእመን። እቲ ብደም ክርስቶስ ድሒኑ ውሉድነትን ኣድማሳዊ ክህነትን ዝተቐበለ ክርስትያን ድማ ስግኡ መቕደስ ኣምላኽ እዩ። እቲ ንሱ ዘቕርቦ ህያውን ቅዱስን ንኣምላኽ ባህ ዘብል መስዋእቲ ድማ ስጋኡ እዩ። ሓደ ካብቲ ንክርስቶስ እንመልሰሉ ዝዓበየ ነጥቢ ድማ እዚ ሓቂ እዚ እዩ። ናብ መቕደስ ንኣቱ፣ ጎይታናን መድሓኒናን የሱስ ክርስቶስ ናብታ ሰማያዊት መቕደስ ዝኣተወ ንዓና ናብኣ ንምእታው ብቑዓት ምእንቲ ክገብረናን መሰል ምእንቲ ከውሕሰልናን እዩ። እቲ ብስሙ ኣሚኑ ብደሙ ነጺሁ ዝደሓነ ኣድማሳዊ ክህነት ዝተቐበለን ዘበለ ኩሉ ክርስትያን ናብታ ክርስቶስ ዝኣተዋ ሰማያዊት መቕደስ ክኣቱ እዩ። ብሊቀ ካህናት ኢየሱስ ክርስቶስ ኩላትና ናይ እግዚኣብሔር መንግስትን ክህነትን ስለ ዝተቐበልና ኢና ኣብታ መቕደሱ ንምእታው ብቑዓት ዝኾንና። ምኽንያቱ ናብ መቕደስ ዝኣቱ ካህን ጥራይ እዩ። ዕብራውያን 4:14 ክሳብ 16፣ 6:19 ክሳብ 20፣ 10:19፣ 22፣ ኤፌሶን 2:6ን 7ን፣ ቆላሲስ ወይ ቆሎሴ 3 ካብ 1 ክሳብ 3። ሉተር ነቲ ኣድማሳዊ ክህነት ምስቲ ፍሉይ ኣገልግሎታዊ ክህነት ሓዋዊሱ ስለ ዝረኣዮ እዩ ናብ ስሕተት ዝወደቐ። ስለዚ እዚ ስሑት ትምህርቲ እዚ ነተን ኣብ ትሕቲ ወንጌላውያን ዝብል ስም ዝሕቆፋ ሃይማኖታት ብኸመይ መትሓዚ ኣልቦ ናብ ዝኾነ ሕንፍሽፍሽን ምክፍፋልን ኣእትይወን ከም ዘሎ ኩላትና ንዕዘቦ እዩ። ርእስና ናብ ኣምላኽ ነቕርብ። ኣብ ብሉይ ኪዳን ሰባት ናብ ኣምላኽ ዘቕርብዎ ዝነበሩ መስዋእቲ ምዉት እንስሳ እዩ ዝነበረ። ኣብ ሓድሽ ኪዳን ግና ነቲ ብደም ክርስቶስ ዝተቐደሰን ህያው ዝኾነ ስጋኦም እዮም መስዋእቲ ገይሮም ዘቕርቡ። እቲ ብክርስቶስ ዝረኸብናዮ ኣድማሳዊ ክህነት ድማ ነዚ ህያው መስዋእቲ ከነቕርብ ብቑዓት ይገብረና። ሮሜ 6:4፣ 12 ክሳብ 13፣ ከምኡውን 19። ካልእ ብኣድማሳዊ ክህነት ንኣምላኽ እነቕርቦ መስዋእቲ ድማ ናይ ፍረ ከናፍርና መስዋእቲ ምስጋና፣ ዕብራውያን 13:15፣ ሰናይ ምግባርን ምምቓልን፣ ዕብራውያን 13:16፣ ንኣገልገልቲ ወንጌል ዝወሃብ ደገፍ፣ ፊልጵስዩስ 4:18፣ ህይወትና ምእንቲ ጎይታና ርእስና መስዋእቲ ምግባር፣ ማቴዎስ 16:24 ክሳብ 25፣ ምእንቲ ኣሕዋትካ ህይወትካ ኣሕሊፍካ ምሃብ፣ ቀዳማይ ዮሃንስ 3:16። ኣገልግሎታዊ ክህነት 9.3። ኣገልግሎታዊ ክህነት። ጎይታና ግና ንኹሎም ሓቀኛታት ሰዓብቱ ኣድማሳዊ ክህነት ሂቡ ከብቅዕ፣ ካብቶም ደቀ መዛሙርቱ ፈልዩ 12 ሃዋርያት ሓርዩ ሾመ እምበር፣ ኩላትኩም ሃዋርያት ኢኹም ኣይበለን። ልክዕ ከምቲ ኣብ ብሉይ ኪዳን ዝገበሮ፣ ንኹሉ ህዝቢ እስራኤል መንግስትን ካህናትን ኢሉ ከብቅዕ፣ ግን ከኣ ንቤት ኣሮን ጥራሕ ንፍሉይ ክህነታዊ ኣገልግሎት ዝሓረየ፣ ኣብ ሓዲስ ኪዳን እውን ንኹሉ ሰብ ብደሙ መንግስትን ካህናትን ገይርዎም ከብቅዕ፣ ብክህነት ዘገልግልዎ ግን ፍሉያት ተሓረየ። ማርቆስ 3:13 ክሳብ 17፣ ማቴዎስ 10:1 ክሳብ 4፣ ሉቃስ 6:17 ክሳብ 19፣ ኤፌሶን 4 ካብ 11 ክሳብ 13፣ ቀዳማይ ቆሮንቶስ 12 ካብ 28 ክሳብ 30። ኣብ ሓዲስ ኪዳን ነቶም ሃዋርያት መምህራንን ጓሶትን ካህናት ዝብል መጸውዒ ስለ ዘይተዋህቦም፣ ኣገልግሎት ክህነት ከም ዝተረፈ፣ ብሉይ ኪዳናዊ መዓርግ ጥራይ ከም ዝኾነ ዝሓስቡ ኣለዉ። ካብቶም ልዕል ኢልና ዝጠቐስናዮም ጥቕስታት ከም እንርድኦ ግና፣ እቲ ኣብ እስራኤላውያን ጥራሕ ተደሪቱ ዝጸንሐ ክህነት ብክርስቶስ ኢየሱስ ንኹሎም ህዝብን ኣህዛብን ዓሌታትን ቋንቋታትን ከም ዝተዋህበ ኢና እንግንዘብ። ጎይታናን መድሓኒናን የሱስ ክርስቶስ ፍጹምን ዘለኣለማውን ሊቀ ካህናት ተባሂሉ ምስያሙ ጥራሕ ኣገልግሎታዊ መዓርግ ክህነት ከም ዝሰፍሐ እምበር ከም ዘይጠፍአ ዘየማትእ ጭቡጥ መርትዖ እዩ። ምኽንያቱ ክህነት እንተተሪፉ ናይ ክርስቶስ ሊቀ ካህናት ምዃን ሰማያዊ መዓርግ ኮይኑ ማለት እዩ። ናይ ብሉይ ኪዳን ክህነት ብመስዋእትን ሓጥእን ሊቀ ካህናት እዩ ዝምእከል ነይሩ። ናይ ክርስቶስ ሊቀ ካህናት ምዃን ግና ብንውሓት ዘመኑ ብደረጃ መዓርጉ ኾነ ብዓይነት ህይወቱ ኣዝዩ ልዑል እዩ። ዕብራውያን 7:18፣ 28፣ ምዕራፍ 8፣ 1ን 2ን፣ 9:12፣ 24፣ 10:12፣ 14። ሃዋርያ ጳውሎስ ካህን ምዃኑን ሃዋርያዊ ግቡኡ ይፍጽም ከም ዝነበረን ተኣሚኑ እዩ። ስለዚ ድማ ኩሎም ሃዋርያት ኣብ ትሕቲ ሊቀ ካህናት ጎይታናን መድሓኒናን የሱስ ክርስቶስ ኮይኖም ዘገልግሉ ካህናት ከም ዝነበሩ ክንርዳእ ይግባእ። በቲ ካብ ኣምላኽ ዝተዋህበኒ ጸጋ ከም ዘዘኻኸረኩም ኮይነ ብዛዕባ ገለ ነጥብታት ደፊረ ጽሒፈልኩም ኣለኹ። እዚ ኸኣ እቶም ብመንፈስ ቅዱስ ዝተቐደሱ መስዋእቲ ኮይኖም ዝቐረቡ ኣህዛብ ብኣምላኽ ቅቡላት ምእንቲ ክኾኑ እዩ። ካህን ወንጌል ኣምላኽ ኮይነ ንኣህዛብ ናይ ኢየሱስ ክርስቶስ ኣገልጋሊ ምእንቲ ክኸውን እዩ። ሮሜ 15 ቁጽሪ 15 ክሳብ 16 ካልኣይ ሕታም። ኣብቲ ቀዳማይ ትርጉም ናይ ትግርኛ መጽሓፍ ቅዱስ ብወንጌል ኣምላኽ እናገልገልኩ ብምባል ነቲ ካህን ዝብል ቃል ምሉእ ብምሉእ ሰጊሮምዎ ኣለዉ። ኣብ ኩላቶም ትርጉማት ናይ እንግሊዝኛ መጽሓፍ ቅዱስን እንተሎ ብናይ ግብጻዊት ቤተ ክርስቲያን ዝተጻሕፈ መጽሓፍ ቅዱስ እቲ ካህን ዝብል ቃል ተጠቒሱ ኣሎ። ሻድሻይ፣ ጎይታና ነቲ ኣብ እስራኤላውያን ጥራሕ ተደሪቱ ዝነበረ ክህነት ኣሮን ብሉይ ኪዳን ናብ መዓርግ ክህነት መልከ ጼዴቅ ክብ ኣቢሉ ናብ ኩሎም ኣህዛብ ዓለም ኣስፍሖ እምበር ኣየትረፎን። ነቲ ቤት መቕደስን ነቲ ክህነት ኣሮን ዝነበሮ ኣኽብሮትን ቅንኣትን ንርእሱ መረጋገጺ እዩ። ኣገልግሎቱ ኣብ ቤት መቕደስ ምፍጻሙ፣ ሉቃስ 21:37፣ ዮሃንስ 18:20፣ ካልእ ብዙሕ ተወሰኽቲ ጥቕስታት ኣለዎ። እቶም መጽሓፍ ቅዱስ ሒዝና ዘለና፣ ነዞም መጽሓፍ ሒዝና ዘለና፣ መጽሓፍ ፍኖተ ህይወት ዝሓዝና፣ ኣብ ነፍሲ ወከፍ መንፈሳዊ በዓል ናይ ኣይሁድ ናብ ቤት መቕደስ ምኻዱ፣ ሉቃስ 2:4፣ ዮሃንስ 7:14፣ ንሃዋርያት ኣብ ቤት መቕደስ ክኸዱ ምእዛዙን ንሳቶም ከኣ ተኣዚዞም ምኻዶምን፣ ግብረ ሃዋርያት 2:46፣ 5:19፣ 21፣ ንሞት ብስግኡ ምስ ምፍራስ መቕደስ ምዝማዱ፣ ዮሃንስ 2:18፣ 21፣ ኣብ መስቀል ምስ ሞተ መጋረጃ ቤት መቕደስ ምትርታሩ፣ እንሆ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ፣ ምድሪ ኣንቀጥቀጠት፣ ኣኻውሕ ድማ ተጨዱ። ማቴዎስ 27:51። መጋረጃ ቤተ መቕደስ ናይቲ ኣብ መንጎ ኣምላኽን ሰብን ዝነበረ ሓጢኣት ምልክት ኮይኑ እዩ ጸኒሑ። ጎይታ የሱስ ክርስቶስ ኣብ መስቀል ምስ ሞተ፣ ኣብ ክልተ ምትርታሩ ኸኣ መርገም ኣብ መስቀል ከም ዝተደምሰሰ ብስራት እዩ። ኢሳያስ 59:2ን 3ን፣ ኤፌሶን 2:14፣ 16። ንዝፈወሶም ሰባት ርእሶም ንካህናት ከርእዩ ምልኣኹ፣ ንክህነት ብሉይ ኪዳን ዝነበሮ መደብን ኣኽብሮትን ዘርኢ እዩ። ማቴዎስ 8 ካብ 1 ክሳብ 4፣ ሉቃስ 17 ካብ 11 ክሳብ 19። ቤት መቕደስ ዕዳጋ ከብትን ጤለ በጊዕን ናይ ሸረፍቲ ትካልን ናብ ምዃን ተለዊጡ ምስ ረኣዮ፣ ቤተይ ኢሉ ብምስማይ ብብርቱዕ ቅንኣት ቁጥዐን ከጽርያ ምልዓሉ። ዮሃንስ 2:13፣ 17። እቲ ብክርስቶስ ዝተዋህበ ኣድማሳዊ ክህነትን እቲ ብሕርየት ዝወሃብ ክህነታዊ ኣገልግሎትን ግና ብዝኾነ ተኣምር ሓደ ጌርና ክንሪኦ ኣይግባእን እዩ። ኣሽንኳይ ንሕና ክርስቶስ እኳ ነቲ ክህነቱ ባዕሉ ኣይወሰዶን፣ ሊቀ ካህናት ምእንቲ ክኸውን ኢሉ ርእሱ ኣየኽበረን። ዕብራውያን 5 ቁጽሪ 5 ክሳብ 6፣ 7 ምዕራፍ ቁጽሪ 16 ክሳብ 17፣ ቁጽሪ 20 ክሳብ 21ን 28ን። እቶም ብሕርየት ኣምላኽን ቤተ ክርስቲያንን ዘይኮነ ብገዛእ ርእሶም ብቑዓት ምዃኖም ገምጊሞም ርእሶም ዝሸሙ ኣእምሮ ዘይብሎምን ብዛዕባ ርእሶም ብልክዕ ምሕሳብ ገዲፎም ካብቲ ዝግብኦም ንላዕሊ ኣዕዚዞም ዝርእዩ ዓያሹ እዮም። 2 ቆሮንቶስ ምዕራፍ 10 ቁጽሪ 12፣ ሮሜ 12:3። ንቤተ ክርስቲያን ዝመርሑ ሽማግለታት ወይ ካህናት ብሃዋርያት ደኣ እዮም ዝሽየሙ ዝነበሩ እምበር፣ ባዕላቶም ንገዛእ ርእሶም ዝሸሙ ሰባት ኣይነበሩን። ግብረ ሃዋርያት 16:4፣ 14 ቁጽሪ 23፣ ቲቶ 1:5። እቶም ንርእሶም ዝሸሙን ኣውራታት ክኾኑ ዝደልዩን ግና ንቤተ ክርስቲያን የፍርስዋን የዕገርግርዋን እምበር ኣይሃንጽዋን እዮም። ሳልሳይ ዮሃንስ 9 ቁጽሪ ክሳብ 11፣ ካልኣይ ቆሮንቶስ 10:12 ክሳብ 18፣ ከምኡውን ብዙሕ ተወሳኺ ጥቕስታት ኣለዎ። ክህነታዊ ኣገልግሎትን ሰማያዊ መሰረቱን። ናይ ብሉይ ኪዳን ክህነታዊ ኣገልግሎት ብእግዚኣብሔር ዝተሰርዐ እምበር ብሰብ ዝተደርሰ ስርዓት ኣይነበረን። ሙሴ ናብ ከረን ሲና ኣደይቡ ን40 መዓልትን ለይትን ብራእይ ብምግላጽ እንታይ ክገብር ከም ዝግብኦን ነቲ ስርዓትን ኣገልግሎትን ብኸመይ ከም ዘቕሞን ከም ዘካይዶን መሃሮ። ከምታ ኣብ ከረን ዝተራእዮ ገይሩ ክገብሮ ድማ ብጽኑዕ ኣዘዞ። ሙሴ ድማ ከምቲ ዝተኣዘዞ ፈጸመ። ዘጸኣት 25 ካብ 1 ክሳብ 4። እዚ ክህነታዊ ኣገልግሎት ናይ ቤት ኣሮን ነቲ ናይ ክርስቶስን ቤተ ክርስቲያንን ክህነታዊ ኣገልግሎት ምስልን ጽላሎትን ኮይኑ ንዓና ንሰባት ከገልግል ዝተሰርዐ ስርዓት እዩ። ዕብራውያን 9 ቁጽሪ 10፣ ምዕራፍ 10 ቁጽሪ 1። እቲ ናይ ብሉይ ኪዳን ናይ ሓድሽ ኪዳን ክህነት ጽላሎትን ምልክትን ኮይኑ ከም ዘገልገለ፣ እዚ ቤተ ክርስቲያን እትፍጽሞ ዘላ ክህነታዊ ኣገልግሎት ድማ ናይቲ ሰማያዊ ክህነታዊ ስርዓት ጽላሎት እዩ። መብዛሕትና ሰባት እዚ ናይ ቅድስቲ ቤተ ክርስቲያንና ክህነታዊ ኣገልግሎት ካብቲ ክርስትና ናብ ሃገርና ቅድሚ ምትእትታዉ ዝነበረ ኣይሁዳዊ እምነት ዝተወርሰ ጌርና ኢና እንርድኦ። ከምኡ እንተዝኸውን ደኣ እተን ካልኦት ኣሓት ኦርቶዶክሳውያን ኣብያተ ክርስቲያናትከ ብኸመይ ከምቲ ናትና ዓይነት ስርዓተ ክህነት ክህልወን ከኣለ? ክርስትና ናብ ሃገርና ብመገዲ ቤተ ክርስቲያን ግብጺ መጺኡ እምበር፣ ባዕላትና ምስ እምነት ኣይሁድ ሓናፊጽና ዘቖምናዮ ኣይኮነን። ቅድስቲ ቤተ ክርስቲያንና ኣርኣያ ናይቲ ንሳ ጽላሎቱ ዝኾነት ሰማያዊት ክህነት ስዒባ ደኣ ናይ ክህነት ስርዓታ ሃኒጻ እምበር፣ ካብ ብሉይ ኪዳን ዝሰረተቶ ኣይኮነን። እቲ ኣብ ብሉይ ኪዳን ዝነበረን ሕጂ እውን ኣብ ቤተ ክርስቲያንና ዘሎ ስርዓት ክህነታዊ ኣገልግሎት፣ ሕጂ እውን ኣብ ሰማያት ከምኡ ዝበለ ስርዓት ክህነት ከም ዘሎ ኣብቲ ንሃዋርያ ቅዱስ ዮሃንስ ዝተገልጸሉ ራእይ ክንርዳእ ንኽእል ኢና። ኣብ ሰማያዊት መቕደስ ኣሎ። ኣብ ሰማያት መቕደስ ኣሎ። ራእይ 7:15፣ ራእይ 11 ክሳብ 19፣ ከምኡውን ብዙሕ ጥቕስታት ኣለዉ። ድንኳን ምርኻብ፣ ድንኳን ምስክር ኣሎ። ራእይ 7:15፣ 15:5፣ ከምኡውን ካልእ ጥቕስታት ኣለዎ። ታቦት እውን ኣሎ። ራእይ 11:19። መሰውኢ እውን ኣሎ። ራእይ 6:9፣ 8:3 ክሳብ ብዙሕ ጥቕስታት ኣለዎ። ጽንሃህ ወርቂ ኣሎ። ራእይ 8:3ን 5ን። ዕጣን ኣሎ። ራእይ 8:3። ቀንዴል እውን ኣሎ። ነቲ ዝዛረበኒ ዘሎ ድምፁ ክርኢ ኸኣ ግልጽ በልኩ። ግልጽ ምስ በልኩ እውን ሸውዓተ ቀወምቲ ቀንዴል ወርቂ ረኣኹ። ኣብ ማእከል እቶም ሸውዓተ ቀወምቲ ቀንዴል ከኣ ክሳዕ እግሩ እተኸድነ፣ ብቕናት ወርቂ እውን ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ረኣኹ። ራእይ 1:12 ክሳብ 13። ስለዚ ቅድስቲ ቤተ ክርስቲያንና ንኹሉ ስርዓት ክህነታ ካብቲ ከም ጽላሎቱ ኮይና እተገልግሎ ዘላ ኣብ ቅድሚኡ ዘላ ሰማያዊት መቕደስ ከም ዝተማህረቶ ዘንጊዕና፣ ካብቲ ናይ ጽላሎት ዝነበረ ናይ ኣሮን ክህነት፣ ስርዓተ ክህነት ከም ዝወረሰቶ ጌርካ ጥራሕ ምሕሳብ፣ እቲ ብክርስቶስ ዝተቐንጠጠ መጋረጃ ብሉይ ኪዳን ገና ከዊሉና ከም ዘሎ ዘመልክት እዩ። 9.4 ክህነት ኣብ ብሉይ ኪዳን። ስለ ቃላቱ እግዚኣብሔር ዝተመስገነ ይኹን። ንሎሚ ኣብዚ ደው ከነብል ኢና። ኣብዚ ከም መእተዊ ሒዝናዮ ዘለና ምስጢረ ክህነት ክሳብ እዚ ሕጂ ዝጸናሕናዮ ኣድማሳዊ ክህነት እንታይ እዩ? ናይ ኣገልግሎት ክህነት፣ ናይ ጉስነት ክህነት፣ መዓርገ ክህነት እንታይ እዩ? ብኸመይ ከተመስሪቱ? ፍልልዩን ርክቡን ከ እንታይ እዩ? ከም መእተዊ ነዚ ኢና ርኢና። እቲ ግዜ ናይ ጉባኤ እዩ። ከም ፍቓድ እግዚኣብሔር ኣብዚ ከምቲ ኩሉ ግዜ ንብሎ ናይ ሎሚ ጌጋ ንጽባሕ ክንእረመሉ ስለ ንኽእል፣ ክድገም የብሉን ዝበሃል ጌጋ ተሎ ንቕበል ምዃንና፣ ከምኡውን ርእይቶ፣ ሕቶ፣ ብሓፈሻ ተተሪፉ ዘሎ ግዜ ናይ ጉባኤ ግዜ እዩ። ይስማዕ ኣሎ ድዩ? ኣቦና ይስማዕ ኣሎ። ኣራይ። ምስቲ ኩሉ ክንመሃሮ፣ ካብ መጀመርያ ክንመሃሮ ዝጸናሕና ሸውዓተ ምስጢራት ተተሓሒዙ፣ ምስጢረ ክህነት ከኣ ናይቲ ኩሉ ምስጢራት ከፈጽመሉ እግዚኣብሔር ዝሰርዖ ስለ ዝኾነ፣ እቲ ምስጢረ ክህነት ኣብ ኩሎም እቶም ምስጢራት ዓቢ ግደ ኣለዎ። ሕራይ፣ ሕቶ እንድሕር ዘየለ ኮይኑ ካብ ጉባኤ፣ ፍቓድ እግዚኣብሔር ይኹን፣ ኣነ ክሓትት እየ። እታ ቀዳመይቲ ዝሓታ ሕቶ ኸኣ፣ ኣብ መንጎ ኣድማሳዊ ክህነትን ናይ ኣገልግሎት ስልጣነ ክህነትን ዘሎ ፍልልይ ዝምድናን እንታይ እዩ? መጀመርያ ብግልና ኣድማሳዊ ክህነት ማለት እንታይ ማለት እዩ? ናይ ኣገልግሎት መዓርገ ክህነት ማለት ከ እንታይ ማለት እዩ? ኣብ መንጎ ኣድማሳዊ ክህነትን ናይ ኣገልግሎት መዓርገ ክህነትን ዘሎ ፍልልይን ዝምድናን ከ እንታይ እዩ? ስለዚ እዚኤን ከነነጽረን ይግባእ። ምኽንያቱ እዚኤን ተነጺረናልና ኣብቲ ዝመጽእ ኩሉ እቲ ዝመጽእ ንኡሳን ኣርእስቲ ክንጽር እዩ። እዚኤን እንተዘይነጺረን ግን ኣብቲ ዝመጽእ ንኹሉ እውን ኣይክንጽርን እዩ እሞ ፍቓደኛ ዝኾነ ዝኾንካ ወይ ዝኾንክን ዝኾንኩም ዝኾንክን እታ ቀዳመይቲ ሕቶ ኣድማሳዊ ክህነት ማለት እንታይ ማለት እዩ? እታ ካልኣይቲ ኸኣ ናይ ኣገልግሎት መዓርገ ክህነት ማለት እንታይ ማለት እዩ? ነናተን። እታ ሳልሰይቲ ኸኣ ኣብ መንጎ ኣድማሳዊ ክህነትን ናይ ኣገልግሎት መዓርገ ክህነትን ዘሎ ዝምድናን ፍልልይን እንታይ እዩ? ስለዚ ካብቶም ትከታተሉ ዘለኹም ክትምልሱ ፍቓደኛታት ዝኾንኩም ቀጥታ ብቓል ይኹን ብጽሑፍ ወይ በቶም ምልክታት ክትሓቱ ትኽእሉ ኢኹም። እቶም ሕቶ ዝቕበሉ የሕዋትና ኣብ መስመር ይከታተልኹም ኣለዉ ማለት እዩ። ሕቶ ዘየድልዮ ብሩህ እንተኾይኑ ከዓ ንቐጽል ደሓን ዝብል ምልክት ተሂብኩምና ክንቅጽል ንኽእል ኢና ማለት እዩ። ኣቦና እዚኣስ ብርትዕ ኢላ ህይወት ከመይ ምሲኹም ኩልኹም ርሑስ ኣውደ ዓመት። እግዚኣብሔር ይመስገን። ንኩላህና ክርስቶስ ተንሥአ እሙታን። እዚኣስ ብርትዕ ኣሜን። ጠፊኣትኒ እወ፣ እንደገና። ሰማዕኩ ኣለኹ፣ ደሓን ሰማዕኩ ኣለኹ፣ ቀጽል ደሓን። ኣነ እየ መንጎ ኣትየ። እወ፣ እዚኣሲ ክብድ ኢላ እያ፣ ንዓይ፣ I don't know፣ ንኻልእ፣ ክንሓልፋ ኣይንኽእልን ኢና፣ እንተትገልጹልና ባዕልኹም ጽቡቕ ነይሩ መስለኒ። ወይ ከዓ ካልኦት፣ ኣነ ከባድ እያ፣ I don't know anything about that። እወ፣ እግዚኣብሔር ይመስገን። ከባድ ሕቶ። ኣቦይ መሪ ጌታ። ኣቤት። ከመይ ኣምሲኹም? ደሓን ደምሲኹም? ኣዴና ኣበባ ደሓን ደምሲኹም? እግዚኣብሔር ይመስገን። ርሑስ ኣውደ ዓመት። ኣሜን። ንኹላህና። ኣብጽሓና። ኣነ ከምዛ ዝተረደአትኒ እዛ ናይ ኣድማሳዊ ክህነት ብመዓርግ ብናይ ኣሮን ዝተሰርዐት እያ። ጽቡቕ። እዚኣ ሓንቲ ክህነት ከዓ ከም ተማሂርካ ብትምህርቲ ትረኽባ ክህነት። ጽቡቕ፣ ጽቡቕ። ቀሪብክና ኣለኽና ኣዴና። ብኸምኣ ተረዲኣትኒ ኣላ። ጽቡቕ። ምናልባት ከንብብ ከለኹ ተሃዊኸ ክኸውን ይኽእል እየ እምበር፣ ኣብዚ መወከሲ ጽሑፍ ጽቡቕ ገይሩ እዩ ኣቐሚጥዋ ዘሎ። ስለዚ እቶም መጽሓፍ ሒዝና ዘለና ተመሊሽና ክንሪኣ ኢና። ቁጽሪ 9.3 ኣገልግሎታዊ ክህነት ኢሉ ኣሎ ማለት እዩ። ካብኣ እንተጀሚርና ሕጂ እንታይ እቲ ኣገልግሎታዊ ክህነት ክንሪኣ ኢና ማለት እዩ። ቁጽሪ 5 ኣብዛ ኣድማሳዊ ክህነት ኢሉ፣ ካልእ ብኣድማሳዊ ክህነት ናብ ኣምላኽ ዝቐርብ መስዋእቲ ድማ ኢሉ። ምኽንያቱ፣ ኣድማሳዊ ክህነት እንታይ ኢሉ ስለ ዝገለጸ፣ ሕጂ ብኣድማሳዊ ክህነት ነፍሲ ወከፍ ኣማኒ ከቕርቦ ዘለዎ፣ ክገልጽ ከሎ፣ ናይ ፍረ ከናፍር መስዋእቲ ምስጋና፣ ሰናይ ምግባርን ምምቓልን፣ ንኣገልገልቲ ወንጌል ዝወሃብ ደገፍ፣ ህይወትና ምእንቲ ጎይታ ርእስና መስዋእቲ ምግባር፣ ምእንቲ ኣሕዋትካ ህይወትካ ኣሕሊፍካ ምሃብ። እዚ በቲ ኣድማሳዊ ክህነት ዝፍጸም ዝቐርብ መስዋእቲ እዩ ማለት እዩ። ስለዚ ኣድማሳዊ ክህነት ክብል ከሎ፣ ምናልባት እዚ ስክሪን ናተይ ይረኣየኩም እንተ ደኣ ኣልዩ፣ ኣድማሳዊ ክህነት ነፍሲ ወከፍ ኣማኒ ብዛዕባ ገዛእ ርእሱ፣ ኣብ ገዛእ ርእሱ ዘለዎ፣ ክህነት እዩ ማለት እዩ። ርእስና ናብ ኣምላኽ ነቕርብ። ኣብ ብሉይ ኪዳን ሰባት ናብ ኣምላኽ ዘቕርብዎ ዝነበሩ መስዋእቲ ምዉት እንስሳ ነበረ። ኣብ ሓዲስ ኪዳን ግና ነቲ ብደም ክርስቶስ ዝተቐደሰን ህያው ዝኾነ ስግኦም እዮም መስዋእቲ ገይሮም ዘቕርብዎ። እቲ ብክርስቶስ ዝረኸብናዮ ኣድማሳዊ ክህነት ድማ እዚ ህያው መስዋእቲ ከነቕርብ ብቑዓት ይገብረና። ስለዚ እታ ሮሜ 12፣ ካብ ጥቕሲ 1 እንድሕር ርኢናያ፣ እታ ኣድማሳዊ ክህነት ንኹሉ ኣማኒ፣ ተዋሂብዎ ዘሎ፣ ምስ ኣመነ፣ ምስ ተጠምቀ ዝወሃቦ ኣድማሳዊ ክህነት፣ ናይ ገዛእ ርእሱ ካህን፣ ናይታ እግዚኣብሔር ቤት መቕደስ ገይሩ ብደሙ ኣንጺሁ ዝሃበና ሰብነትና እንመርሓላ፣ ነገልግለላ፣ ንቕድሰላ፣ እዚኣ እታ ኣድማሳዊ ክህነት ትበሃል ማለት እዩ። ኣብ ሮሜ ምዕራፍ 12፣ እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እዚ ማለት እቲ ናይ ኣእምሮ መንፈሳዊ። ስለዚ ንነፍሲ ወከፍ ኣማኒ እቲ ናይ ኣገልግሎት ስልጣነ ክህነት ዝሓዘ ኣይኮነን ነዚአን ዝገብረን። እቲ ሰብ ምስ ኣመነ፣ ተጠሚቑ ውሉድ ኣምላኽ ምስ ኮነ፣ ምስ ክርስቶስ ብሓቂ ብጽድቂ ክነብር ምስ ወሰንና፣ ነፍሲ ወከፍና ነዚ ከነተግብረሉ ካብ ኣምላኽ ዝወሃበና መዓርግ ኣድማሳዊ ክህነት ይበሃል ማለት እዩ። ቁጽሪ 2፣ እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ። ስለዚ ሮሜ 12 ቁጽሪ 1ን 2ን ምስ ኣንበብና፣ ኣድማሳዊ ክህነት፣ ኣድማሳዊ ልክዕ ከምቲ መጸውዒኡ፣ ኣድማሳዊ ክህነት ማለት ንኹሉ ኣማኒ፣ ንሰብኣይ ንሰበይቲ፣ ንኹሉ ኣማኒ ዝወሃብ ክህነት ክኸውን ከሎ፣ ናይ ኣገልግሎት ክህነት ግና፣ ስልጣነ ክህነት ግና ብቤተ ክርስቲያን ዝወሃብ፣ ተማሂሩ ዝፈለጠ፣ ነቲ መምዘኒታት ኣብ ወንጌል ተቐሚጡ ዘሎ ዲያቆን ክኾኖ ዘለዎ፣ ካህን ክኾኖ ዘለዎ፣ ኣማሊኡ ብቑዕ ኮይኑ ምስ ተረኽበ፣ ማሕበረ ምእመናን ምስ መስከርሉ፣ ናብቲ ናይ ኣገልግሎት መዓርገ ክህነት ተቐቢኡ ዝበጽሖ ደረጃ እዩ። በሪሄን ክኾና ተስፋ ገብር። ኣብዚኣ እንታይ ኢሉ ኣቐሚጥዋ ኣሎ? ሉተር ነቲ ኣድማሳዊ ክህነት ምስቲ ፍሉይ ኣገልግሎታዊ ክህነት ሓዋዊሱ ስለ ዝረኣዮ እዩ ናብ ስሕተት ዝወደቐ። ኩላህና ካህናት ኢና። ስለዚ ነፍሲ ወከፍ ሰብ እንድሕር መጽሓፍ ቅዱስ ኣንቢቡ ተረዲኡ፣ ናይ ነፍሲ ወከፍ ናይ ገዛእ ርእሱ ካህን እዩ፣ ንመጽሓፍ ቅዱስ ከኣ ብዝደለዮ ክትርጉሞ ይኽእል እዩ ዝብል ሓሳብ፣ ስሑት ሓሳብ ስለ ዘቐመጠ እዩ እቲ ምፍንጫል ብዘይ ዕረፍቲ፣ ብዘይ ኣቋርጽ መገዲ እንሪኦ ዘለና ኣብ ዘበንና ማለት እዩ። እዚ ስሑት ትምህርቲ እዚ ነተን ኣብ ትሕቲ ወንጌላውያን ዝብል ስም ዝሕቆፋ ሃይማኖታት ብኸመይ መትሓዚ ኣልቦ ዝኾነ ሕንፍሽፍሽን ንምክፍፋልን ኣእትይወን ከም ዘሎ ኩላህና እንዕዘቦ ዘለና እዩ። ስለዚ ኣብዚኣ ኣቐድም ኣቢልና ዝረኣናያ ክህነት ምእመን ትብል ኣላ ማለት እዩ። ክህነት በቲ ምእመን ንብሎ ኣሎ፣ በቲ ኸኣ ካህን ንብሎ ኣሎ። ክህነት ምእመን ኢሉ እቲ ብደም ክርስቶስ ድሒኑ ውሉድነትን ኣድማሳዊ ክህነትን ዝተቐበለ ክርስትያን ድማ ስግኡ መቕደስ ኣምላኽ እዩ። እቲ ንሱ ዘቕርቦ ህያውን ቅዱስን ንኣምላኽ ባህ ዘብል መስዋእቲ ድማ ስግኡ እዩ። ሓደ ካብቲ ንክርስቶስ እንመስለሉ ዝዓበየ ነጥቢ ድማ እዚ ሓቂ እዚ እዩ። ደሓን እቶም መጽሓፍ ሒዝና ዘለና ምናልባት ግዜ ጌርና እንድሕር ድግም ድግም ኣቢልና ርኢናዮ፣ ኣድማሳዊ ክህነት እንታይ እዩ? ናይ ኣገልግሎት መዓርገ ክህነት እንታይ እዩ? እንታይ እዩ ፍልልዮም? እንታይ ከ የራኽቦም? ምኽንያቱ ኣድማሳዊ ክህነት ዘይብሉ ኣማኒ ናይ ኣገልግሎት መዓርገ ክህነት ክቕበል ኣይክእልን እዩ። ከምቲ ኣብቲ ጽሑፉ ኣቐሚጥልና ዘሎ ማለት እዩ። ስለዚ እዚ ምፍልላይ እዚ ስለ ዝነበረ፣ ከምቲ ኣብዚ መእተዊ ገሊጽዎ ዘሎ፣ ቆራሕን ዳታንን ኣቢራምን ነቲ መዓርገ ክህነት ናይ ኣሮን ንሕና ኸኣ ይግብኣና እዩ። ከመይ ኢሉ ኣሮን ንሓዉ ጥራይ ካህን መሪጽዎ፣ ሓዉ ስለ ዝኾነ እዩ ኢሎም ምስ ኣዕገርገርዎ፣ እግዚኣብሄር ግን በትሪ ኣሮን ኣብ ቤት መቕደስ ናይ ኩሎም ኣባትር ዓሌት ነገዳት እስራኤል ኣብ ቤት መቕደስ ሓዲሩስ፣ በትሪ ኣሮን ግና ጠጢዓ 12 ብሱል ከርካዕ ፈርያ ከም ዝሓደረት እዩ እቲ ቅዱስ ታሪኽ መጽሓፍ ቅዱሳዊ ሓቂ ዝገልጸልና ማለት እዩ። ስለዚ ኸኣ ሃዋርያ ጳውሎስ እዚ መዓርግ እዚ ከም ኣሮን ብኣምላኽ ዝተቐብአ እንተ ዘይኮይኑ እምበር፣ ሓደ እኳ ባዕሉ ክወስዶ ኣይክእልን። በቲ ኣድማሳዊ ክህነት ንሰብነትና፣ ነታ ቤት መቕደስ ዝኾነ ሰብነትና ቅዱስ መስዋእቲ ጌርና ናብ ኣምላኽ ከነቕርባ፣ ናይ ከናፍርና መስዋእቲ ናብ ኣምላኽ ከነቕርብ፣ ናይ ምምቕቓል ሰናይ ምግባርን መስዋእቲ ኣብ ህይወትና ከነቕርብ፣ ንኣገልግሎት ወንጌል ዝወሃብ ደገፍ ከነቕርብ፣ ህይወትና ምእንቲ ጎይታ፣ ምእንቲ ጎይታ የሱስ ክርስቶስ፣ ምእንቲ ወንጌል፣ ምእንቲ ሓቂ መስዋእቲ ጌርና ናብ ኣምላኽ ክንቀርብ፣ ምእንቲ ኣሕዋትና ኣሕሊፍና፣ ህይወትና ኣሕሊፍና ክንህብ፣ እዚ በቲ ኣድማሳዊ ክህነት ክንገብሮ ዘለና እዩ። ካልእ ኣብቲ መዓርገ ክህነት ዘይግብኦም ግን ብዘይምርዳእ ዝኣተው ሓደ ሳሙኤል፣ ይቕሬታ፣ ሳኦል ጠቒስልና። ሳኦል ናይ ክህነት ቅብኣት እዩ ተቐቢኡ። ሳሙኤል ምስ ደንጎየ ግን ብገዛእ ርእሱ ሳሙኤል ደንጒኒ መስዋእቲ ከይገበርኩ ኣብ ኲናት ከይኣቱ ኢሉ እግዚኣብሔር ዘይኣዘዞ ነገር ምስ ገበረ እግዚኣብሔር ስለ ዝነዓቕካዮ እግዚኣብሔር ከኣ ጉሒፍካ ኢሉ ነቢይ ሳሙኤል ከም ዝገሰጾ፣ ካብ ሽዑ ጀሚሩ ኸኣ ነቲ ንግስነት ሒዙ ክህነት ክጥቕልል ዝሓስብ ዝነበረ እቲ ንግስነት እውን ብኡ ብኡ ተወሲዱ ንዳዊት ተዋሂቡ ማለት እዩ። ገና ሳኦል ኣብቲ መንግስቲ ከሎ። ካልእ ዖዝያን ኣብ ታሪኽ ሰፊሕ ቦታ ሒዙ ዘሎ፣ ኣብዚ መእተዊ ናይ ሎሚ እውን ዝተጠቕሰ፣ ዖዝያን ካብ ይሁዳ ኮይኑ ንጉስ ኮይኑ ክመርሕ ከሎ፣ እቲ ኣዛርያ ዝበሃል ሊቀ ካህናት፣ እዚ ጌጋ እዩ፣ እዚ ጌጋ እዩ ክብሎ ከሎ፣ መዓርገ ክህነት እንድሕር ዝዓቢ ኮይኑ፣ ኣነ ኸኣ ብእንዳደይ ካብ ነገድ ሌዊ እየ ኢሉ ብገዛእ ርእሱ፣ ንገዛእ ርእሱ ካህን ሸይሙ ናብ ቤት መቕደስ ምስ ኣተወ፣ ሊቀ ካህናት ኣዛርያስ 80 ተባዓት ካህናት ሒዙ፣ እዚ ከም ኣሮን፣ ከም ደቂ ኣሮን ብኣምላኽ ዝተጸውዕ እምበር፣ ንዓኻ ዝምልከት ኣይኮነን። ንስኻ ዝተቐባእኻዮ ቅብኣት ንግስነት እምበር፣ ቅብኣ ክህነት ኣይኮነን። ካብዚ ውጻእ ኢሉ ክዛረቦን ብለምጺ ክህረምን ሓደ ኮይኑ። ምናልባት ኣብዚ መጽሓፍ እዚ ኣይተጠቕሰን፣ ኣብ ግብረ ሃዋርያት እውን ከምኡ ተመሳሳሊ ንቕድሜና ክንረኽቦ ኢና። እቲ ሲሞን ዝበሃል ጠንቋሊ ኣሚኑ ምስ ተጠምቀ፣ ኣድማሳዊ ክህነት ምስ ተዋህቦ፣ ኣቦታትና ሃዋርያት ከጥምቑ ኢዶም ናብቲ ማይ ከእትዉ ከለዉ መንፈስ ቅዱስ ይወርድ፣ እቲ ማይ ይፈልሕ ስለ ዝነበረ፣ 20 ዲናር ኣምጺኡ፣ እዚ 20 ዲናር ክህበኩም እየ እሞ፣ ኣነ ኸኣ ከማኻትኩም ኢደይ ከቕምጥ ከለኹስ መንፈስ ቅዱስ ክወርድ ኢሉ ምስ ሓተተ፣ ነዚ ጸጋ ኣምላኽ ብገንዘብ ክትዕድጎ ስለ ዝፈቐድካ፣ እዚ ንዓኻ ዝግባእ ኣይኮነን ኢሎም ሃዋርያት ከም ዝጎንሕዎ፣ ከም ዝገሰጽዎ፣ ብዙሕ ኣብ ሓዲስ ኪዳን እውን ከምኡ ዓይነት ዝመስል ኣሎ ማለት እዩ። ኣቦና ህይወቴ። ሕራይ። ሓትት ንእሽቶ ኣብዚኣ ቴንክ ዩ፣ ብጣዕሚ ጽቡቅ ገሊጽኩምልና። ኣብዚኣ ግን እንዳንበብና ከለና ሲ ሓንቲ ነገር ኣላ፣ ሃይላይት ገይረላ። ሕጂ እንዳንበብና ከለና ኣብታ ቁጽሪ 234 ብዛዕባ እቲ ገንሸል፣ እቲ መጽሓፍ ምስ ወሰዶ ኸዓ እቶም ኣርባዕተ እንስሳ፣ እቶም 24 ሽማግለታትን ነፍሲ ወከፎም መስነቆ ዕጣን ዝመልእ ጽዋዕ ወርቅን ሒዞም፣ እዚ ድማ ጸሎት ናይ ቅዱሳን እዩ። ሕጂ እቶም ኣርባዕተ እንስሳታት ነቶም ኣርባዕተ ወንጌል ድዩ ዝገልጽ? እንከ እንድሕር ኮይኑ እንታዎት እዮም እቶም፣ እንታዎት እዮም፣ I mean፣ ሽማቶም? ሶሪ፣ ከምኣ ተረዲአ እያ፣ ንኣርባዕተ ወንጌል ይገልጽ ዶ ኸውን ኢለ እሞ፣ ክትበርሃለይ ደልየ፣ እቶም ኣርባዕተ እንስሳ እንታዎት? እዚኣቶም ኣርባዕተ እንስሳ ጸወርቲ መንበር ናይ እግዚኣብሔር፣ ነቢይ ህዝቅኤል ኣብ ምዕራፍ 1፣ ከምኡውን ኣብ ራእይ ዮሃንስ ኣብ ብዙሕ ተጠቒሶም ዘለዉ፣ እዚኣቶም ቀረባ ዝኾኑ መላእኽቲ ኣምላኽ፣ ሱራፌል፣ ችሩቤል ዝበሃሉ፣ ብምስሊ ሰብ ብኣርባዕተ መኣዝን፣ ብምስሊ ሰብ፣ ብምስሊ እንስሳ፣ ማለት ብምስሊ ኣንበሳ፣ ብምስሊ ላሕሚ፣ ብምስሊ ንስሪ እዮም ዝግለጹ። እዞም መላእኽቲ እዚኣቶም ካብቶም መላእኽቲ ፍሉያት እዮም። ኣሰራርሓ እግዚኣብሔር ድንቂ እዩ። ካልኦት መላእኽቲ ከክልተ ክንፊ ክህልዎም ከሎ፣ እዚኦም መላእኽቲ ግን ሸሽዱሽተ ክንፊ ኣለዎም። በብክልተ እዚ ኣኽናፎም ንምንታይ ከም ዝጥቀምሉ መጽሓፍ ቅዱስ ብንጹር ገሊጽና ኣሎ ኢሉ። ካልእ እዞም መላእኽቲ እዚኣቶም ኩሉ ሰብነቶም ኣዒንቲ ኣለዎም። ከምቲ ከም ካልኦት መላእኽቲ ምምላስ ምግምጣል ኣየድልዮምኒ ማለት እዩ። ብኩሉ ዓይንቲ ስለ ዘለዎም ንምብራቕ፣ ንሰሜን፣ ንደቡብ ናብ ዝደለይዎ ይኸዱ ማለት እዩ። ስለዚ ቁርባነ እግዚኣብሔር ዝኾኑ መላእኽቲ ኣምላኽ እዮም ማለት እዩ። ኣብ ሕዝቅኤል ምዕራፍ 1 እንድሕር ርኢናዮ፣ እቲ ሰማያዊ ዙፋን ኣምላኽ ከመይ ኢሉ ከም ዝግለጽ፣ ኣብቲ ከባቢ ዙፋን ዘለዉ መላእኽቲ ኣምላኽ፣ እዞም ኣርባዕተ እንስሳ ዝብሎም፣ ብድሕሪኦም 24 ካህናተ ሰማይ ኣለዉ ማለት እዩ። ነቲ መንበረ ጸባኦት ብዘይ ዕረፍቲ ቅዱስ እንዳበሉ ዝዓጽኑ ማለት እዩ። ምናልባት ኣብዚ ዓቢ ቤተክርስትያንና ኣብዚ ሓድሽ ኣብ ቤተ መቕደስ እንድሕር ኣቲኹም፣ እቲ መንበረ ጸባኦት ዝብሎ ተሳኢሉ፣ እቶም ካህናት ከኣ ብኹሉ ወገኑ ዕጣን ሒዞም ዘለዉ፣ እሶም እቶም 24 ካህናተ ሰማይ እዮም። ምናልባት ኣብ ዝመጽእ ጽቡቕ መግለጺ ክጸሓፈሉ ጽቡቕ እዩ። ብማዕዶ ዝሪኦ ግን ናይ ምድሪ ካህናት ክመስሎ ይኽእል እዩ። ጽንሃ ሒዞም፣ ቆብዕ ገይሮም፣ ጭሕሚ ገይሮም ክሪኦም ከለዉ ናይ ምድሪ ካህናት ክመስሎ ይኽእል እዩ። እዚኣቶም እቶም 24 ካህናተ ሰማይ ንብሎም ዝብሎም መጽሓፍ ቅዱስ ማለት እዩ። ስለዚ እቶም ኣርባዕተ እንስሳ ኢልዎም ዘሎ፣ እቲ ብምስሊ ሰብ ዘሎ ንኹሉ ውሉድ ወዲ ሰብ ይጽሊ፣ እቲ ብምስሊ ኣንበሳ ዘሎ ስለ ኩሎም ኣራዊት ይጽሊ፣ እቲ ብምስሊ ላሕሚ ዘሎ ስለ ኩሎም እንስሳታት ይጽሊ፣ እቲ ብመልክዕ ንስሪ ዝረአ ኸኣ ስለ ኩሎም ኣዕዋፍ ናብ ኣምላኽ ብዘይ ምቁራጽ ጸሎት የቕርብ። ስለ ቃላቱ እግዚኣብሔር ዝተመስገነ ይኹን። ታንክ ዩ ኣቦና፣ ቃል ህይወት የስምዓልና ተረዲእና። ኣሜን። ስለዚ ዮሃንስ ክበኪ ከሎ ነቲ ማሕተም ዝፈትሖ፣ ነትኡ ተጻሒፉ ዘሎ ምስ ዝኸፍቶን ዘንብቦን ምስ ተሳእነ፣ ብርቱዕ ብኽያት ክበኪ ከሎ፣ ካብቶም ኣርባዕተ እንስሳ መጺኡ ግን እቲ ካብ ዘርኢ ዳዊት ዝኾነ ኣንበሳ ነቲ ማሕተም ክፈትሖ፣ ነትኡ ዘሎ ኣንቢቡ ኸኣ፣ ነትኡ ዘሎ ጽሑፍ ከኣ ከንብቦ ብቑዕ ስዒሩ እዩ እሞ ኣይትብከ ኢሉ ነቲ ዕዳ ደም ኣዳም ዝኸፍል በጀካ ኢየሱስ ክርስቶስ ካልእ መልኣኽ ይኹን ነቢ ከም ዘይተረኽበ ይገልጸልና ማለት እዩ። ሕራይ ካልእ ኣብዚ ናይ ሎሚ ምሸት ኣርእስትና ብዛዕባ ምስጢረ ክህነት ኢና ንብል ዘለና ማለት እዩ። ካህን ማለት እንታይ ማለት እዩ? በታ ጥቕሲ መጀመርያ ዝረኣናያ ካህን ልኡኽ እግዚኣብሔር ጎይታ ሰራዊት እዩ። በታ ጥቕሲ ሚልክያስ 2:6 ክሳብ 7 ተጻሒፋ ዘላ ካህን ማለት ልኡኽ እግዚኣብሔር ጎይታ ሰራዊት፣ ወኪል እግዚኣብሔር ጎይታ ሰራዊት ኣብ ምድሪ፣ ኣብ ቤተ መቕደሱ፣ ኣብ ማእከል ህዝቡ ማለት እዩ። ከናፍር ካህን ከኣ እንታይ ይገብራ ኢልወን? ከናፍር ካህን ፍልጠት የፈልፍላ። ንሕጊ ኸኣ ካብ ኣፉ ይደልዩ። ሕጊ ሓቂ ኣብ ኣፉ ነበረ። ምስ ኣምላኽ ብቕንዕና ተመላለሰ። ንብዙሓት ከኣ ካብ ኣበሳ መለሰ። ሸውዓተ ነጥብታት ኣለዋ ኣብታ መጀመርያ ጥቕሲ ማለት። ኣቦይ መሪጌታ። ኣቤት ማማ ኣበባ። እንታይ እቲ ፍልጠት ይሕልዋ ክብል ከሎስ እንታይ ናየናይ ዓይነት ፍልጠት ይሕልዋ? ከናፍር ካህን ፍልጠት ይሕልዋ። ምኽንያቱ ካባይ ቃል ስማዕ እሞ ኣብ ክንዳይ ኮንካ ንህዝበይ ንገሮም እዩ ዝብል። መጀመርያ ቅድም ካባይ ቃል ስማዕ ይብል። ሙሴ፣ ሊቀ ነቢያት ሙሴ ኣብ ደብረ ሲና ከይዱ ካብ ኣምላኽ ሰምዕ እሞ ከመዚ ይቤ እግዚኣብሔር፣ እግዚኣብሔር ከምዚ ከምዚ ኢልኩም፣ እግዚኣብሔር ከምዚ ከምዚ ኢልኒ ኢሉ ከይወሰኸ ከየጉደለ ነቲ ኣምላኽ ዝሃቦ ትእዛዝ እዩ ዘመሓላልፍ ማለት እዩ። እግዚኣብሔር ካብቲ ዝሃቦ ቃል እቲ ካህን ወይ እቲ ነቢይ ሓንቲ ቃል እንተወሲኹ፣ ሓንቲ ቃል እንተጉዲሉ፣ እግዚኣብሔር ነዚ ኣይጽመሞን እዩ ማለት እዩ። ስለዚ ኸኣ እዩ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል ዝብል ማለት እዩ። መጀመርያ ካባይ ቃል ስማዕ፣ ኣብ ክንዳይ ኮንካ ኸኣ ንህዝበይ ንገሮም። ስለዚ ፍልጠት ይሕልዋ ማለት ልክዕ እቲ ኣምላኽ ዝሃቦ መልእኽቲ፣ ልክዕ እቲ ኣምላኽ ዝበሎ ትእዛዝ ኣነጺሩ ዝፈልጥ፣ ልክዕ ከምቲ ዝፈለጦ ኸኣ ናብ ህዝቡ ዘመሓላልፍ፣ ዘሰጋግር፣ ብትብዓት፣ እዚ እንተኢለዮምሲ ከምዚ ክብሉኒ እዮም፣ እዚ እንተኢለዮምሲ ክጸልኡኒ እዮም፣ እዚ እንተኢለዮምሲ ክሰጉኒ እዮም፣ እዚ እንተኢለዮምሲ ሽግር ከምጽሉ እዮም ከይበለ፣ ብትብዓት እታ ካብ ኣምላኽ ዝተረኸባ ቃል ናብ ህዝቡ ዘመሓላልፍ እዩ ማለት እዩ። ንኣብነት ዮሃንስ ንሄሮድስ ክገንሖ ከሎ፣ ሰይቲ ሓውኻ ከተውስብ ኣይግባኣካን እዩ ክብሎ ከሎ፣ ብዙሓት ካህናት ነይሮም እዮም። እቲ ንጉስ እንታይ ይገብር ኣሎ ፈልጡ እዮም ማለት እዩ። እንታይ ገዲሽና ነገር ነምጽእ ኢሎም ስቕ ኢሎም ርእይዎ ነይሮም። ዮሃንስ ግን ሰይቲ ሓውኻ ከተውስብ ኣይግባኣካን እዩ፣ እግዚኣብሔር ኣይፈቐደልካን ምስ በሎ፣ በዚኣ እዩ ዘእስሮ ማለት እዩ። ከናፍር ካህን ፍልጠት ይሕልዋ፣ ንሕጊ ኸኣ ካብ ኣፉ ይደልዩ። ሕጊ ሓቂ ኣብ ኣፉ ነበረ፣ ምስ ኣምላኽ ከኣ ብቕንዕና ተመላለሰ፣ ንብዙሓት ከኣ ካብ ሓበሳ መለሰ እዩ። ቃለ ህይወት የስምዓልና ኣቦና። ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ስለዚ ርእይቶ፣ ሕቶ እንተልዩ፣ ሓንቲ ክልተ ክንቀበል፣ እንድሕር ዘየልዩ ግን እቲ ናይ ቃለ ምዕዳንን ናይ ጸሎት ግዜናን ይኣክል ስለ ዘሎ፣ ኣቦና ኣበይ ቀሺ ወልደ ትንሳኤ ናብ ኣውደ ምሕረት ይዕድም። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሕራይ ኩልኹም ኣብ ዘዘለኹሞ ኣቦታትን ኣዴታትን ኣሕዋትን ኣሓትን ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና ዝሓለፈ ኩሉ ሆሳኢና፣ ሕማማት፣ ትንሳኤ ብሰላም ኣሕሊፉ፣ ብሰላም ኣብኡ ክንበጽሕ ፈቒዱ፣ ሕጂ ድማ እቲ መደበኛ ሰሉስ ሰሉስ ንምሃሮ ክንጅምር ስለ ዘፍቀደልና ዝኣኻኸበና ክብርን ምስጋናን ንዕኡ ይኹን። ኣሜን። ኣቦና ኣቦይ መርጌታ ድማ ቃለ ህይወት የስምዓልና። ኣሜን። ዘመን ኣገልግለትኩም ድማ ይባርኸልና። ኣሜን። ኣሜን። ምስጢረ ክህነት እዮም ኣቦና ክምህሩና ኣምስዮም። እተን ኣብ ቤተ ክርስቲያንና ዘለዋ ሸውዓተ ምስጢራት ዝበሃላ ምስጢረ ጥምቀት፣ ምስጢረ ሜሮን፣ ምስጢረ ክህነት፣ ምስጢረ ተክሊል፣ ምስጢረ ቀንዲል፣ ምስጢረ ንስሓ፣ ምስጢረ ቁርባን ኮይነን፣ እዛ ምስጢረ ክህነት ከምቲ ኣቦና ዝበሉና ካብተን ኣርባዕተ ዘይድገማ ምስ ጥምቀት፣ ምስ ሜሮን፣ ምስ ተኽሊል ኣርባዕተ ማለት እዩ። ካብተን ዘይድገማ ሓንሳብ ክህነት ምስ ተቐበልካ ኣብ ርእሲ ክህነት ክህነት የለን። ግን እዛ ምስጢረ ክህነት እንተ ደኣ ኣስተባሂልናላ ግን እተን ካልኦት ሽዱሽተ ምስጢራት ክፍጸማ እንተ ደኣ ኮይነን መን እዩ ክፍጽመን ዘለዎ? ካህን እዩ ክፍጽመን ዘለዎ። ዘጠምቕ ካህን እዩ። ሜሮን ዝቐብእ ካህን እዩ። ዘመርዑ ስርዓት ቃል ኪዳን ዝፍጽም ካህን እዩ። ንሕሙማት ዘይቲ እናለኸየ ቀንዲል እናለኸየ ዝፍጽም እውን ካህን እዩ። ዘነስሕ ካህን እዩ። መወዳእታ ድማ ዘቑርብ ድማ ካህን እዩ። ካህን ዓብይ ሓላፍነት እዩ ዘለዎ። ንህዝቅኤል እግዚኣብሔር እንታይ ኢልዎ? እንሆ ቃለይ ኣብ ኣፍካ የንብር ኣለኹ እሞ ኣብ ክንዳይ ኮንካ እንታይ ግበሮም ኢልዎ? ኣጠንቅቆም ኢልዎ። እንሆ ቃለይ ኣብ ኣፍካ የንብር ኣለኹ እሞ ኣብ ክንዳይ ኮንካ ኣጠንቅቆም። ሕጂ እቲ ካህን ዝዛረቦ ናይ መን እዩ እንተ ደኣ ኢልና፣ ናይ እግዚኣብሔር እዩ። ክዛረቦ ዘለዎ እግዚኣብሔር ክዛረቦ ዝበሎ እንተሓብአ እንተዘይተዛረበ ድማ ናይ መን ቃል እዩ ዝሓብእ ዘሎ? ናይ እግዚኣብሔር ቃል እዩ ዝሓብእ ዘሎ። እንሆ ቃለይ ኣብ ኣፍካ የንብር ኣለኹ እሞ ኣብ ክንዳይ ኮንካ ድማ ኣጠንቅቆም። እታ ካልኣይቲ ኣድማሳዊ ክህነት ኢሎምና ዝነበሩ ኣቦና ድማ ነናይ ገዛና እንታይ እዮም ኢሎምና? ካህናት ኢና ኢሎምና። ግን ነናይ ገዛና ካህናት ክንበሃል ከለና ግና ነተን ምስጢራት ዝፍጽሙ ካህናት ኣይኮናን። ነናይ ገዛና ካህናት ክንበሃል ከለና ገዛና ብምንታይ ክንመርሕ? ብጸሎት ክንመርሕ፣ በጋባብ ክንመርሕ፣ ብቓል ኣምላክ ክንመርሕ፣ ደቅና ድማ ብመንፈሳዊ ነገር ከነዕቢ ናይታ ገዛና እንታይ ኢና? ካህናት ኢና ማለት እዩ። ግን እቲ ቅብኣት ኣለና ድዩ? የብልናን። ካህን ከሎ ሓደ ነገር ክንገብር ንኽእል ዲና? ኣይንኽእልን ኢና። መቸም እግዚኣብሔር ይኽደነና እምበር ሓደ ሓደ ግዜ ካህን ኮፍ ኣቢልና ምእመናን ድሌትና ንገብረሉ፣ ካህን ኮፍ ኣቢልና ይምሃረነ እንብለሉ ትርኢ ኢኻ። ግን ኩሉ ሰስርዓቱ፣ ኩሉ ድማ ሕጉ ኣለዎ እሞ ዝያዳ ድማ ኣብ ዝመጽእ ብዛዕባ ተወሳኺ ብዛዕባ ምስጢረ ክህነት ድማ ክንመሃር ኢና እሞ ዝያዳ እናበርሃልና ክኸይድ እዩ። ስራሕናን ስራሕ ካህንን ንፈልጥ። በቲ ሓደ ወገን ድማ እቲ ኣድማሳዊ ክህነት ዝበሃል ድማ ንገብሮ ነይርና ዶ? ገዛና ብጸሎት፣ ገዛና ብመንፈሳዊ ኣገባብ ንመርሕ ዶ ነይርና እውን ዝያዳ ክንፈልጥ እውን ስለ ዝጠቕመና፣ ኣብ መጻኢ ድማ ኣጸቢቑ ክበርሃልና እሞ ናይ ዝመጽእ ሰሙን ሰባት ግበረና። ስለ ኩሉ እግዚኣብሔር ምስጋና ይብጽሓዮ። ደጊመ ኣቦና ሕጂ እውን ቃለ ህይወት የስምዓልና እሞ እታ ናይ ሰላም መሰበቁ ጌርና መደብና ብጸሎት ክንዓጹ ኩልና ንጸሎት ሓፍ ንበል። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምና ኣሎና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኦ ንኩሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም ዝመንባርና ብሰላም ሓሉ። ንኩሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ካብ ምስራቕ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ስለ ኩሉ እንትናኻ ንሰግደልካ፣ ነመስግነካ፣ ልዕል ድማ ነብለካ ኣለና። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ብህይወት ብጥዕና ደው ዘበልካና፣ ኣብ በቤትና ኮይንና፣ ገለ እውን ኣብ ቤትካ ኮይንና ቃልካ ክንመሃር፣ መገድኻ ክንፈልጥ ስለ ዘፍቀድካልና ክብርን ምስጋናን ንዓኻ ይኹን። ቅድም ንሕና ብጸሎት ተዛሪብና፣ ጸሎትና ስምዓና። ሕጂ በቦና ሓዲርካ ትዛረበና ዝጸናሕካ ድማ ንስኻ ኢኻ እሞ ንሕና ድማ ሰማዕቲ ክንከውን ንስኻ ሓግዘና። ሰሚዕና ድማ ፍረ ክንፈሪ ንስኻ ርድኣና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብናን ጎረባብትና መንጎና ድማ ሰላም ሃበና። ዝባዕለብና እንሪኦ ዘለና ሕማቕ ነገር ድማ ኩሉ ነገር ለውጠልና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ ድማ መሰሮ ፍጠረሎም። ወለድናዮም ባሪካ ቀዲስካ ኣዕብየልና፣ ወፊሮም ዘለዉ ደሓን ምለሰልና፣ የእትወልና፣ ገሾም ዘለዉ ድማ ደሓን ምለሰልና። ዝባዕለብና ውርድ ዘሎ ሕማም ቀንጥጠልና፣ ንወስዶ ዘላ መድሃኒት ድማ መድሃኒት ይኹን በለልና። ከምቲ ንስኻ ንሞት ስዒርካ እተንሳእኻ ንሕና ድማ ናብ ሞት ዘብጽሕ ኩሉ ግብሪ ሓጢኣት ረጊጽና ብመንፈሳዊ ዓወት ክንትንስእ ድማ ንስኻ ሓግዘና። ትንሳኤኻ ክንዝክር ከለና ንሕና ድማ ካብ ምዉት ግብሪ ናብ ህያው ግብሪ እንትስኣሉ እንሰጋገረሉ ናባኻ ናብ ሰማይ እንጥምተሉ ግበረልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ሰላም ከም ዘውዓልካ ሰላም ኣሕድረና። ምፋርና ምእታውና ምድቃስና ምትሳእና ባርኸልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ነፍትዎ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ጥሩን ሰሪጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስክሉ ድልዋለ ለመንግሥተ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣቡን መንፈስ ቅዱስ በእንተ እግዝእትነ ማርያም። መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ሰላም ሕደሩ። ደሓን ሕደሩ። ሕደሩ። ተመስገን። ቃለ ህይወት የስምዓና፣ ደሓን ሕደሩ። ኣሜን፣ ኣሜን። ሰላም ለይቲ። ደሓን ሕደሩ። ቃለ ህይወት የስምዓና። ደሓን ሕደሩ። በዓል። ደሓን ሕደሩ። ኣሜን፣ ኣሜን። ርሑስ በዓል ይግበረልና። ኣሜን። ህይወት የስምዓልና ኣቦና። ኣሜን። ጽቡቕ ተማሂርና። መድኃኔዓለም ጥዑም። እወ፣ ብጣዕሚ ደስ ዝብል፣ ብጣዕሚ፣ ብጣዕሚ። እግዚኣብሔር ኣምላኽና ምሳና ይኹን፣ ምስ ኩላትና። ኣሜን፣ ኣሜን። ብሩኽ ቅነ ይግበረልና። ምስጋና ብፀሓይ። ኣሜን። ኣሜን ኣቦና፣ ኣሜን። ኦኬ፣ ባይ። ደሓን ሕደሩ። ደሓን ሕደሩ ኩልኹም። ቻው። ባይ፣ ኩላትኩም፣ ባይ።